ኣነ እንታይ እዩ እቲ ሕጂ ክሓቶ ዝደሊ ዘለኹ መስለካ? ብዙሓት ኣጋይሽ ኣብዚ ምፂእና፣ ወላ ኣብ ዝኾነ ይኹን ናይ ሶሻል ሚድያ ኣጋይሽ ኮይኖም ዝቐርቡ ውልቀ ሰባት እንታይ ክበሃል እስማዕ መስለካ? ውደባ ብጣዕሚ ኣገዳሲ እዩ፣ ኩሉ ክውደብ ኣለዎ፣ ክጥርነፍ ኣለዎ፣ ገለመለ ዝብል መግለፂ ይህቡ። ኣብ መጨረሻ ናይ ብሓቂ ትገርመና ነገር ኣላ እንተ ደኣ ኮይናሲ፣ እዋ ኣነ ነፃ እየ ካብ ዝኾነ ውድብ፣ ነፃ እየ ካብ ዝኾነ፣ ኣብ ዝኾነ የለኹን ይብል። እንተ ደኣኒ እቲ ውዳቤ ኣገዳስነት ኣለዎ እንተ ደኣ ኮይኑሲ፣ ኣነ ነፃ እየ ካብ ዝኾነ ውድብ ምባልሲ ነዚአን ብኸመይ ጌርካ ክትገልፀን ትኽእል እያ? እዚኣ ብሓንቲ ሓቂ ኣለዋ፣ ብሓንቲ ከኣኒ كلمة حق እንታይ يراد بها باطل ከምኡ እያ። ንኣብነት ኣነ ሕጂ ከምኡ እየ ዝብል፣ ተማም፣ በስ ማ ኣንክር እቲ ምስቲ ተቃውሞስ ሓደ ኣካል ምዃነይ ኣይክሕዶን እየ። ምስ ኩሉ ዝተቃውሞ ፅቡቅ ርክብ ኣለኒ። ብፆተይ እዮም ኩሎም። ኣብ ዘድሊ ነገር ክሕግዞም ኣብ ዝኽእለሉ ነገር ክሕግዞም እፈቱ። ኣብ ዝፀውዑኒ ይመፅእ። ፅቡቅ ርክብ ኣለኒ። ሓፂሩ ይግድሰኒ እዩ ከዓ ኩነታቶም፣ ብዛዕባኦም ይዛረብ፣ ብዛዕባኦም ይሓሊ፣ ብዛዕባኦም ሓምም። ሕጂ ከም ኣነ እቲ ስራሐይ ተሓዋወስ እንድዩ፣ ከምዚ ናይ ጋዜጠኛ ከም ገለ ኮንካ ክትሰርሕ ከለካ ፀግዕነት ከተርኢ ኣይደልን። ስለዚ ኒውትራል ክትከውን ኣለካ። ኣነ ብዙሕ ቆቢዕ ዘለኒ፣ ሓንሳብ ጋዜጠኛ እየ፣ ሓንሳብ ፀሓፋ እየ፣ ሓንሳብ ሓሳባ እየ፣ ሓንሳብ ብዙሕ ነገራት እየ ከምዚ ትርእዩኒ ዘለኹም። ሕጂ መጀመርያ ከሕርጆም ኣይደልን። ኣባል እንተኮይነ ኣነ ክንደይ ሰብ ክበኣሱ እዮም። እዚ ካብ ውድብ ከም ዘሎ ከምዚ ዝበለ ገለ ክበሃሉ እዮም። እዚ ይርከብ ነይሩ ከማን ኣብ ዘይወዓልዎ ዘይሓደርዎ፣ ኣብዚ ኣብ ኢትዮጵያ ኣብ ዝነበሩሉ ግዜ ዝተባህለት ነገር ንስኹም ድኹም ንሳልሕ ከምዚ ኢልኩሞ ገለ ገለ ብሉ። ኣነ ዝበልክዋ ነገር ከኣ ንስኹም ድኹም ከምዚ ኢልኩሞ ገለ ይብሉ። ከምኡታት ብዙሕ ይሕመዩ ነይሮም ብዘይወዓልዎ። ኣነ ግን ካብ ውድብ ሰሚዐ ወላ ካብ ገለ ሰሚዐ ዝገበርክዎ ነገር የብለይን። ናተይ ሓሳብ እዩ። ሽዕኡ ገለ ወቐሳ ክገብር ከለኹ ከዓኒ ካብቲ ናተይ ወቐሳ ተላዒሎም ነቲ ውድብ ወይ ነቶም ባእታታት እቶም ምሳይ ርክብ ኣለዎም ኢሎም ዝኣምኖም ሰባት ንዖም ከዓ ፅቡቕ ሕማቕ ኣተሓሕዛ ይሕዝዎም ነይሮም። ሕጅስ እዚኣ ክትርድኣኩም ትኽእል እያ። ነፃ እየ፣ ኣባል ውድብ ኣይኮንኩን ክብል ከለኹስ ኒውትራል እየ ዝርእዮ ማለት እዩ። ግን ኣባል ቃልሲ ኣይኮንኩን እንድሕር ከተስምዕ ኮንካ ሽግር እዩ። እዚኣ እታ ሓንቲ እያ። ካልኣይቲ ከዓኒ ገለ ሰብ ኣሎ ኮሚትመንት ዘይደሊ፣ ከምዚ እንታይ ክብለኩም ደሓን ተትረፈና ምስላ ከይብሓሰባ ነይረ ኣይጠቅምን እያ። ሕጂ ባይኻ ሽወያ። ሕጂ እንታይ ክብል ደልየ፣ ሓደ ሰብ እንድሕሪ ኣብ ውድብ ክውደብ ዘይደሊ እንድሕር ኮይኑ ከመይ ጌርካ ክኸውን ኣለዎ ኢልካ ከተፅበሎ ክትክእል ኣለካ እቲ ሓሳቡ። ስለምንታይ ዘይትውደብ ተባሂልካ ክሕተት ኣለካ። ኣነ ሕጂ እዛ ዝሓተትኩምኒ ስለምንታይ ዘይተወደብካ እንድሕር ኢልኩምኒ ምናልባት ዘን ዝበልኩወን ዓገብቲ ክኾና ተስፋ ገብር። ኩልኹም ከም ትፈልጡኒ ከዓ ኣንፃር እቲ ተቃውሞ ተላዒለ ኣይፈልጥን እየ ሓፂሩ። ግን ኣነ ውድብ የብለይን እንዳበልካ ነቲ ውድብ ክትጭፍጭፍ ትውዕል እንተኾንካ እምቧ ህግደፍ ዲኻ ኸ? እዚኣ እውን ሕቶ ክትሕተት ኣለዋ። ስለምንታይ ካብቲ ንህግደፍ ትቃወሞ ነቲ ገለ ዘይብሉ ተቃዋማይ ከተጥቅዕ ትውዕል ዘለኻስ እንታይ ትርጉሙ ግለፀልና ኢልካ ከምኡ ቻሌንጅ የድሊ። ስለዚ ከምኡ ዓይነት ሰብ ክመፃኩም ከሎ ኣይተናሕስዮ፣ ሕተቱ ክሕተት ዘለዎ ሕቶ። ምክንያቱ ኣብዚ ናይ ኤርትራ ሽግር እንታይ ኣለና ሕጂ ኩሎም ከምኡ ዝበሉ ሕማቃት እዮም ብል ኣለኹም፣ ግን መሐከሊት ኮይና ይብል ነይሩ መስፍን ሓጎስ፣ ዝተቃወሞስ መሐከሊ ኮይኑ ገለ ከምኡታት ዘረባ ነይርዎ። ሕጂ መሐከሊ ኣይኮነን፣ ትመፅእ ኣብኡ ትሕወስ፣ ዳሕራይ ኣብ ዝጠዓመካ ከዓኒ ጠጠንኪንካዮ ወይ ኣንፃሩ ትኸይድ። ንኣብነት ኣብ 90ታት ትዝክሩ እንተኾን ኣብ 90ታት ሶሪ 2000 መጀመርያ እቲ መዓፆ ናይቲ ውድባት ተቃውሞ ብጣዕሚ ድኹም እዩ ነይሩ። ብጣዕሚ ብጣዕሚ ድኹም እዩ ነይሩ። እቲ ኣወዳድብኡ ነብሱ ክሕሉ ይክእልን ነይሩ። ኣነ እንታይ እምነት ኣለኒ፣ ሓደ ውድብ ነፍሱ ክሕሉ ዘይክእል እንተኮይኑ ወይ ውድቡ ክሕሉ ዘይክእል እንተኮይኑስ ኩሉ ከማን የብሉን። ከምኡ እየ ዝኣምን። ምክንያቱ መብዛሕትኡ ሽግር ዝመፀና ኣብዚ ውደባታት ተሪኢኻ እቶም ተእትዎም ሰባት መን ምዃኖም ኣይትፈልጥን። ኢንተሊጀንስ ኣሎ። ዝኾነ ውደባ ዋላ ንእሽተይ ካምፓኒ ከማ ውደባ ኣሎ። ድኳን እንተለካ እቲ መወዳደርትኻ እንታይ ይሰርሕ ኣሎ፣ እንታይ ይገዝእ ኣሎ፣ እንታይ ይገብር ኣሎ ትስልል ኢኻ ምእንቲ ክትወዳደሮ ወይ ምእንቲ ነብስኻ ክትከላኸል ክትህሉ ህላወኻ ክቕፅል ምእንቲ። ሕጅስ ሓደ ውድብ ፀጥትኡ ዘይሕሉ እንተኮይኑ ሓደጋ እዩ። እዚ ሓደጋ እዚ ከዓ ኣብ ኣዋሳ ርኢናዮ። ኣብ ኣዋሳ 600 ሰባት ዘካፈለ ገለመለ እንዲ ዝበሃል ክሳብ ሕጂ እዞም 600 ገለመለን መን ምዃኖም ዝፈልጦም ሰብ የለን። ከምዛ ናይ ሲኔማ ቲኬት ከፊልካ እያ ትእቶ ነይራ። 100 ዶላር ትኸፍል፣ ኣነ ውድብ እየ ትብል፣ በቃ ቦታ ወሃበካ ትኣቱ። ከምኡ እዩ ነይሩ። ብ100 ዶላር ትፍለጠልካ እታ ውድብ ከዓ። ናይ ክልተ ሰባት፣ ናይ ሓደ ሰብ፣ ናይ ሰለስተ ሰብ፣ ናይ ኣርባዕተ ሰብ ብዙሓት ኣለዉ ከምኡ ዝመፁ። ሓደ ሰብ ኣሎ ዝፈልጦ ሰለስተ ውድብ ወኪሉ ዝመፅእ። ሓደ ሰብ እዩ ሰለስተ ውድብ ወኪሉ መፅኡ። ወላ ውድብ የብሉን። እቲ መጅሙዓት ማለት እየ ውድብ ክብል ከለኹ። ገለ ገለ ሊግ ሂውማን ራይትስ፣ ገለ ገለ ዴሞክራሲ፣ ገለ ገለ ከምኡ ዝብል ሰለስተ ነይርዎ። ብሽም ሰለስቲአን እዩ ዝሰርሕ ነይሩ። ግን ሰለስቲአን የለዋን፣ ኣይነበራን። ንሱ ከም ሰቡ ይቃለስ ነይሩ፣ ይሰርሕ ነይሩ፣ ግን ከምዚ ምግናን ነይርዎ። ኣብ ኣዋሳ ተረኺቡ። ውደባ ዘይነበሮም ሰባት ኣብ ላዕሊ ፀፍሒ ዝተመርፁ ሰባት ኣለዉ። ግን ፍርሂ ስለ ዝነበረ፣ ብነፍስኻ ምትእማን ስለ ዘይነበረ እቲ ግዜ እቲ ደሓን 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 እንዳተባሃልካ ብዙሕ ነገር እዩ ሓሊፉ። ግን መጨረሽኡ ርኢናዮ እንታይ ከም ዝኾነ። ስለዚስ ተሰሊኹ ነይሩ እዩ እሱ። ኣነ am 100% sure ተሰሊኹ ከም ዝነበረ እቲ ናይ ኣዋሳ ኣኼባ ተሰሊኹ ነይሩ። መብዛሕታ እታ ኣብኡ ዝነበረት ካብኣ ምስ ተወፀት እንታይ እንታይ ኣበይ ኣበይ ከም ዝኸዱ ርኢናዮም። ናቶም መሽቡሂን እቶም ጠርጠራ ዝነበሮም ሰባት ወይ እቲ ድሕረ ባይታኦም ዘይንፈልጥ ወላ ኣብቲ ተቃውሞ ኣይንበሩ፣ ኣትሊስት ኣብ ህግደፍ ነይሩ። በዚ ዕለት እዚ ገዲፍዎ ንህግደፍ፣ በዚ ዕለት እዚ ከምዝን ከምዝን ገይሩ ተፈላልዩ እዩ፣ እዚ እዩ መርገፁ ገለ ዝብል ሲ የለን ከምኡታት። ገሊኦም ከዓ ካበይ ከም ዝመፁ ይንፈልጦም። ገሊኦም ከዓኒ ኣብ ደሓና እተወቶም ኢንቴሊጀንስ ናይ ኢትዮጵያ ዝሰርሕዎም ሰባት ነይሮም። ብቋንቋ ጌርካ ብኩሰር ዝበሃሉ ሰባት ነይሮም። እዚ ፈፂም ኣነ ካብ ኣኼባ ተወዲኡ ንኣዲስ ኣበባ እንዳተመለስኩ ከለኹ እየ ሰሚዐ ዘረባ እዚ። እንታይ ማለት እዩ ኩሰር እዩ? ኩሰር ያ ቋንቋ ቁርብ ኩልትፍ ዝበለት ኣላ ኣብ መንጎ ትግርን ኣብ መንጎ ኤኒወይ እዚ ከባቢ ሃይኮታ እዩ። ሕጅስ ኤርትራውያን እዮም፣ ከም ድላዮም ክውደቡ ክእሉ እዮም። ውድባት ናቶም ኣለዉ፣ ብህይወቶም ቅድም ዝካፈልዎ ዝነበሩ ውድባት ነይሩ። ግን እዚኣስ ብሓልዮት ናይ ኤርትራዊ ዝወፀት ኣይኮነትን ነይራ እታ ውደባ። ካልእ ነይሩ። ንሕና ኣብ ኣዋሳ ሰብ ክንእከብ ሓደ ውድብ ክንገብር ገለ ኢሉ እንዳፀዓረ ከሎ ውድባት ይጭጭሓ ነይረን ኣብ ካልእ ቦታ። ድሓር ንሱ ተወዲኡ ከዓኒ ኣብ ካልእ እንዳሓሰበ ከሎ ሰብ ኖ እዚ ከምዝን ከምዝን ስለ ዝኾነ መልክዑ ከምዝን ከምዝን ስለ ዝኾነ ካልእ ክግበር ኣሎ ተባሂሉ ናቱ ድርብ ፓርለል ኣብ ኣዋሳ ኣብ ደብረ ዘይት ተገይሩ እዩ ትፈልጥዎ ኩሉ። ሕጅስ ፀጥታና ድኹም እዩ ነይሩ፣ ሳንኩፍ እዩ ነይሩ። መን ከም ዝኣቱ ዘሎ እንታይ ከም ዝግበር ዘሎ ዝፈልጥ ሰብ ኣይነበረን። እቲ ካልእ ሰብ ኣይፍለጥ፣ ግን እተን ውድባት ዓበይቲ ውድባት ሽዑ ዝነበራ ዓበይቲ ውድባት ነይረን። ኣትሊስት ንሳተን ክፈልጣ ነይርወን፣ ንሳተን ከፃርያ ክኽእላ ነይርወን። ኣይግበርኦን። ሕጂ እውን ምስቲ ምዕባይ ዝመፅእ ጋሕመጥመጥን ካልእ ጉድኣትን ኣሎ። ካብታ ሕቶኻ ወፂአ መስለኒ ብዙሕ። እቲ ውደባ ኣድላይ እዩ፣ ናይ ግድነት ኣድላይ እዩ። ክትሰርሕ ኣለካ፣ ክትሰርሕ ኣለካ። ውደባ ማለት ግን ከምዚ ሰሙናዊ ኣኼባ እንታይ ዶ ወርሓዊ ኣኼባ ገለመለ ኢልካ ከምዚ ማዕለሽ ኣይትሓዙለይ ከምዚ 3 ሰዓት 4 ሰዓት ኣብ 3 መዓልቲ ገለመለ ኣኼባታት ከምኡ ኣይኮነን። እንታይ ደኣ ስራሕ ወሲዱ እዚኣ እያ ስራሕካ፣ እዚኣ እያ ሞያኻ፣ እዚኣ ክትዓምም ትኽእል ኢኻ ተባሂሉ እቲ ሰብ ብኸምኡ ክካፈል ክኽእል ኣለዎ። ብብሕቱ ኮይኑ ምስ እኩብ ኮይኑ ምስ እኩብ ይምረፅ። እቲ ዝገብሮ ዘሎ ነገር ኣብ እኩብ ውደባ ዘለዎ ስርዓት ኣትዩ ተወዲቡ ኣብኡ ከቕርቦ ዝገብሮ ዘሎ ኣስተዋፅኦ ናቱ ኣብኡ ገፁ እንተደረኸ እዚ ይምረፅ፣ ዝበለፀ እዩ። ግን ከምኡ ክግበር እንተዘይተኻኢሉ ግን ሉዝ ኮኔክሽን ኣሎ። ኣፊሌት ናይቲ ውደባ ኢኻ፣ ወላ ኣባል ናይዛ ውድብ ኣይትኹን ደኣ እምበር ኣባል እቲ ስራሕካ ኣብኡ ዝፈስስ እዩ። ሕጅስ ከምኡ ዘይገብር ሰብ እንታይ ኢኻ እሞ ትገብር እስኻ? ኣነ ኣባል ኣይኮንኩን፣ ኣባልነት ኣይፈቱን እየ፣ ገለመለ ገለመለ ትብል እሞ እንታይ ኢኻ ትገብር? ከመይ እቲ ቃልስኻ? እዚታት ክትሓትት ክትክእል ኣለካ። እዚ ከይፈለጥካ ከዓ ክትዕደም የብልካን ንስኻ መጀመርያ። ኣሜን ማዕለሽ። በስ عشان نكون جادين وحقانيين ክንከውን ምእንቲ ምናልባት ዘይስሕቦም ይኸውን እቲ ዓይነት ኣሰራርሓ ዘይዓገቡሉ ክኾኑ ይኽእሉ እዮም። እዚ እውን ኣሎ። እዚ ከተፅንዖ ክትክእል ኣለካ። ንከምኡታት ብዙሕ ስለ ዘለዉ ባይናው ስለምንታይ እቲ ሰብ ከምዚ እንታይ ዝበሃል እብትዓድ ካብዚ ተኣጠይር ካብዚ ውደባ ዝርሕቕ ዘሎ ሰብ ስለምንታይ ተባሂሉ መፅናዕቲ ክግበረሉ ኣለዎ። ንሱ ምናልባት ክሕግዝ ዝኽእል ክዕረ እንተኽኢሉ እምበር ናይ ግድነት እዩ። እንደገና ሕጂ እውን ክብል ሓሙሽተ ሽዱሽተ ክብል ከለኹ ኣብኡ ጥራሕ ይተሓፀሩ ማለት ኣይኮንኩን። ብዝከኣለካ መጠን ዓቕምታት ክትድልብ ከለኻ ምሩፃት ሰባት ኣሚንካ ጥዑያት እዮም እሙናት እዮም ትብሎም ሰባት ዓቕሚ ኣለዎም ትብሎም ሰባት ክትስሕብ ዝግበር ኣለካ። ሽክረን እስታዝ እቲ ክትበና ምሳኻ ኣብኣ ኮላ እዛ ናይ ኣሚኖ ሕቶ ክሓታ እታ ገሊኦም ናይ ፖለቲካ ተንተንቲ እውን ክኾኑ ይኽእሉ እንድዮም። ሕጂ ኣብቲ ናይ ኤርትራ ኩላ ግዜ ምድንጋር ኣሎ። እቲ ናይ ፖለቲካ ተንታኒ ኣብ ፖለቲካ ኣብ ውድብ ክሕፀር ኣይደልን። ሕጂ ከምኣቶም እውን ከምኡ ክብሉ ከለዉ ንሕና እውን ንዖም ክንርድኦም ኣለና። ካልእ እውን ኣክቲቪስት ኣለዉ። They don't want to belong to ውድባት ገለመታት ከምኡታት ክኾኑ ከለዉ ከመይ ትሪኦ እስኻ እዚ ደኣ እሞ ድሕን እዚኦም ግድነት ድዮም ክውደቡ ዘሎ? ናይ ግድነት ኣይኮነ። እቲ ውድብ ናይ ግድነት ሰብ ዓቕምታት ክህልዎ ኣለዎ። እቲ ውድብ ዓቕምታት ከጥሪ ኣለዎ። እቲ ዓቕምታት ዘጥርዮ ከዓ ከም ምንታይ ጌርካ ሕሰባ መስለካ? ሓደ ይጉብዝ ወዲ 22 23 ይመፅእ ቁሩብ ገንዘብ ኢሎ ክምርዖ ደሊ። ሕጂ ክምርዖ ክደሊ ከሎ ሓንቲ ቆልዓ ይጥምት። እታ ቆልዓ ከዓ 10 ካልኦት መሪፃ ሳየናዮም ይሕሸኒ ኢላ ካልእ ትመርፅ ትህሉ። ስለዚ እሱ ናቱ ይመርፅ ኣሎ፣ እተን ውድባት ከዓ ናተን ይመርፃ ኣለዋ። ኣብዚኣ እቲ ዝተዓወተ እንተ ደኣ ነዚ ሰብ እዚ ክስሕብዎ ክኢሎም፣ ከዕግብዎ እንተኽኢሎም፣ እቲ ዘድሊ ሃዋሁ ክፈጥሩ እንተኽኢሎም ክመፅእ ዘይክእለሉ ምክንያት የሎን። ግን ከምዚ ዝበልካዮ ካልእ ፀገማት እንተለዎ፣ ንኣብነት ዲፕሎማት ኮይኑ ኣብ ካልእ ዝሰርሕ ተኮይኑ ከምኡታት ስራሕ ክሰርሕ ወይ ክዋሳእ ዘይፍቀደሉ እንድሕር ኮይኑ እዚ ናቱ ምርጫ እዩ። ወይ እቲ ስርሑ ገድፍ ኣለዎ ወይ ሙሉእ ህይወቱ ከዓ ኣብኡ ክኣቱ ኣለዎ። ብዙሕ ምክንያታት ኣሎ ኮታ። ግን እታ ዝበዝሐት ዘላ እንታይ ኣብ ዓዲ ምትእስሳር ዘለዎ ሰብ ብዙሕ ይፅግሞም እዩ። ድሕሪ ምስ ዓዲ ምትእስሳር ኣለዎም ብዙሕ ይፅግሞም ኣብ ውድብ ክረኣዩ። ክሳብ እዚ ሕጂ ቀረባ ሕጂ እዩ ደሓን ኮይኑ እምበር ቀደምሲ ኣይትስኣሉና እንዳበልካ ከምዚ እንዳበልካ እንዲ ነይሩ ኣብ ኣኼባ ናይ ተቃውሞ ከይረኣዩ። ኣብ ርእሲኡ እውን እዚ ከምኡ ዝገብሮም ዘሎ እዚ ናይ ህግደፍ ምፍርራህ እውን ኣይተረስዓዮ። ወድኹም ኣብዚ ተኣኪቡ ክስቶ ኣብዚ ተኣኪቡ ኢሎም ንካልእ ሰብ ዘጋፍዑ እዮም። ስለዚ ከምኡታት ሽግር ስለ ዘለውን እምቧእ ናተይሲ ኣክል ንምንታይ ንስድራይን ቤተሰብን ሽግር ዘምፅኣሎም እንዳበለ ዝርሕቕ እውን ኣሎ። ብዙሕ ዓዋምል ኣለዎ፣ ሓደ ዓምል ኣይኮነን። ግን ብዝከኣለና መጠን እቶም ክራኸቡ ዝኽእሉ ክውደቡ ዝኽእሉ ንውድቦም፣ እቶም ኣብ ጋህዲ ክመፁ ዘይክእሉ ከዓኒ መገድታት ክንፈጥረሎም ኣለና። ዝሰርሕሉ መገዲ ክንፈጥረሎም ክንክእል ኣለና። يا، أنا أحاول أترجم دي. سؤال الأستاذ أمينو كان إنه نسمع الكثير من إنهم يتحدثوا أو يشجعوا الناس إنه ينضموا للأحزاب وكده، لكن في نفس الوقت يقولوا إنه هم مستقلين، يعني غير منضويين تحت أي حزب. فما رأيك في هذا الموضوع؟ إجابة الأستاذ صالح جوهر كانت إنه وحتى هو يقول كده، يعني إنه هو دايما بيقول إنه غير منضوي تحت أي حزب. لكن هو دائما يرى في نفسه إنه هو جزء من هذه الأحزاب، هو جزء من المعارضة، هو دائما يعني يشعر بكل ما يمر بهم يعني، ويتابع يعني، يحزنه يعني إذا انخفض في مستوى أدائهم أو حصلت لهم أي إشكالية، يحزنه جدا ويفرح في الأوقات اللي يشوف فيها إنه هم ينتصروا. يعني كل الأشياء هذه، يعني هو جزء لا يمكن فصله أو تجزئه من المعارضة. فهو يقول إنه في، كما هو معروف يعني، إنه هو يعني أحيانا صحفي وأحيانا مفكر، وأحيانا يعني عنده أنشطة كثيرة، فبالتالي يتجنب إنه هو يحمل أي حزب نتائج الحاجات اللي هو يقولها أو يكتبها أو يعني يعملها. فبالتالي فحتى في نماذج كثيرة، يعني هو مثلا لما يكتب أو يقول هنا، فيبدو يبدأ بعض الأحزاب يلوموا الآخرين إن هم، هل هم من سربوا هذه المعلومة له أو هم من وجهوه لأنه هو ينتقد أو يقول أو يعني يقول هذه الآراء وكذا. فبالتالي هو عندما يعني لما يقول هو مستقل أو ما يعني ما منضوي تحت أي حزب، هو لتجنب إنه هو يحمل، يعني يكون عبء على الأحزاب. لكن هو دائما بجانب الأحزاب، ولا يعني يعني ما ينتقدها أو يقلل من أدائها على الإطلاق، يعني حتى بمثقال ذرة. فبالتالي دي على المستوى الشخصي. لكن على المستوى العام طبعا يجب تفهم في أسباب كثيرة يعني الناس بتخليها مثلا تقول إن هي ما يعني مستقلة أو هي ما مع الأحزاب. لكن يعني لما تلقى مثلا واحد يقول لك أنا مستقل، لكن في نفس الوقت ينتقد الأحزاب ودائما يقلل من أدائهم ويقلل من أدوارهم، فبالتالي في سؤال مشروع أنت لازم تسأله له، يعني إذا كان هو ضد هؤلاء هل هو مع النظام؟ فده سؤال مشروع يعني، لأنه إذا كان دائما ينتقد المعارضة فوين انتقاده للنظام؟ يعني النظام هو السبب في كل المآسي اللي قاعد تحصل، فليش هو مركز على المعارضة؟ فدي دي كلها أسئلة يجب أن نسألها اليوم. فبرضو النقطة الثانية، في البعض يحاول الهروب من المسؤولية، يعني الواحد انضمامه تحت أحزاب، ده يعني يحاول إنه ما يتحمل المسؤولية ويشتغل مثلا اجتماعات واشتراكات وهذه الأشياء الروتينية اللي بتحصل في موضوع الأحزاب. فيمكن يحصل، دي تكون من ضمن الأسباب. فهو يجب الاجتهاد في إنه محاولة استقطابهم وإقناعهم لأنه هم ينضموا للأحزاب. في البعض منهم برضو هم يروا في نفسهم إنهم معارضين ضد النظام، لكن الأداء العام للأحزاب ما يعجبه مثلا، ما يلقى اللي يقنعه في إنه هو عشان ما ينضم، عشان ينضم لحزب معين، ما لقى مثلا الحزب اللي يجذبه بكل مثلا ممارساته وأدائه وأعضائه وكل والأشياء هذه. فبالتالي هي محاولة إقناعه أو تحسين من أداء المعارضة، يعني بحيث إنها هي تكون جاذبة للآخرين في إنه ينضموا لها يعني. يعني مثلا في فترة من الفترات، خاصة في بداية الألفينات، يعني كان في، حتى الأحزاب كان عندها يعني عدم تحكم في أداء، في أعضاء وأداء وكده. فحتى الاجتماع اللي كان حصل في هواسا كان مخترق بكل المقاييس، يعني بكل المقاييس، لأنه كان يعني العدد كبير جدا والأشياء اللي كانت موجودة، يعني مثلا واحد يجي يعني يثبت بأنه هو عنده حزب فقط إنه يدفع 100 دولار ويقول إنه هو عنده حزب مثلا، وفي أشخاص نماذج شخص واحد يجي ممثل لثلاثة جهات، سواء كانت حقوقية وما أعرف، حزبية، ثلاثة جهات يعني، يكون شخص واحد ممثلها. فكل هذه الأشياء يعني بتوريك إنه، يعني تخليك تتفهم، لأنه في بعض الناس قد ما ينضموا تحت أحزاب. وفي ناس مثلا يكون عندهم ارتباطات داخل البلد، دايرين بصورة أو بأخرى، يعني، دايرين يزوروا أو عندهم أي ارتباط بالبلد. فحتى الآن ذاته كده الوضع صار أفضل، لأنه في السابق كان حتى الناس تحاول تتجنب إنها يشوفوها في أي نشاط معارض، يعني، يحاولوا ما يتصوروا أو يظهروا، يتخفوا، يعارضوا النظام خفية، يعني، متخفين، يعني، خوفا من إنه هم، يعني، يبقوا عبء على اللي خلوهم في إريتريا، يعني، حتى النظام يمكن يعاقب أهلهم بسجنهم، بغرامات وبغيره، فقط لأنه ابنهم أو واحد منهم قاعد شافوه في الاتجاه المعارض. دي كلها أسباب موضوعية الناس مفروض، يعني، تشوفها بعمق، يعني، ما هي الأسباب الحقيقية اللي بتخلي الناس مثلا ما تنضم للأحزاب، وفي نفس الوقت تجويد وتحسين أداء الأحزاب، لأن هي تكون جاذبة لأنه الأعضاء ينضموا لها. وده يمكن كان الاختصار. يعطيك العافية أستاذ دكتور بشير. أنا بسلم دكتور نبيل. سامعني؟ هو سامعك ኣለኹ። يا، بسلم دكتور نبيل وعدد كتير من الناس رافعين أيديهم، وعندنا 45 دقيقة. Okay, thank you. يلا، go ahead، حبيبي. Okay, እሞ ሕቶታት ኣለዉ ኢሎም ዝለዓሉ፣ በብሓንቲ ንዖም እናፀዋዕና ሽም ሕቶታት ክትቅበል ኢኻ ካብ ኡስታዝና። ብመጀመርያ ናብ NDC ልፍንቲ ዝብል ንዓኻ ዕድል ክበካ፣ ማይክ ናትካ ክፈታ። شكرا، شكرا. السلام عليكم. ومعلش، يعني، في البدء، يعني، أنا معكم صلاح علي أحمد، واسمحوا لي أن أعزي نفسي وكافة الشعب الإريتري على الفقد العظيم والمصاب الجلل بوفاة أولى فدائيات إريتريا وأم الفداء، ورمز بطولات المرأة الإريترية، التي نحسبها شهيدة، يعني، سعدية تصفو. شكرا. أنا عاوز أسأل الأخ صالح جوهر، وهو طبعا، يعني، بصراحة يتلمس مسائل كثيرة، لكن خليني أدخل في السؤال مباشرة عشان الأيدي المرفوعة كثيرة. أخي صلاح أو صالح جوهر، أين الإشكالية بالنسبة للتأطير السياسي أو الحزبي من وجهة نظرك؟ هل الإشكالية موجودة في مفهوم التنظيم أو الحزب ومبتغى العمل التنظيمي أو الحزب، أم الإشكالية في دوافع الانتماء والأسباب وراء اختيار الالتزام بالنسبة لعضوية التنظيم أو الحزب؟ وهل غياب التنظيم الطليعي الرياضي الفكري أو البرامجي يعتبر سببا لاجترار ذات التنظيم الواحد بعدة أسماء وبذات الهدف والمبادئ؟ وشكرا. سؤالك ده، أولا سلام عليك، كل من حولك. طولنا. Anyway، أخ صلاح እንታይ ኢሉ ሓትት ኣሎ? እዚ ናትና ናይ ሽግር፣ ናይ ምውዳብ ሽግር ሲ ኣብቲ ውደባ ድዩ ዘሎ፣ ኣብቲ ፕሮግራም ድዩ ዘሎ፣ ወይስ ኣብቲ ከምዚ ፊተውራሪ ዝበሃል ዝነበረ ናይ ቀደም ከምኡ ሰፊሕ ውደባ ዘይምህላው ድዩ? ኣበይ እዩ ዘሎ እቲ ሽግር ይብል ኣሎ። أعتقد مختصر هو كده يا أخ صلاح، مش كده؟ الجزء الثاني مهم. وهل اللي هو دوافع الانتماء والأسباب وراء اختيار الالتزام؟ لأنه يعني تلقى ثلاثة تنظيمات أو أربعة تنظيمات يمكن تحمل نفس البرامج، لكن بتلقى إنه الإنسان اختار يعني تنظيم محدد عن الثاني، رغم إنه التشابه. يعني هل برضو الإشكالية موجودة في الدوافع الانتماء للتنظيم؟ ኣይዋ፣ እቲ ሓደ ከዓኒ እቲ እንታይነት ወይ እቲ ዘተኣሳስረካ ነገር ምስተን ውድባት ግደ ክህልዎ ዶ ይኽእል? ምክንያቱ እተን ውድባት ሓደ ዓይነት ፕሮግራም ኣለዎን ሓደ ዓይነት ዕላማ ሒዘን እንዳተጓዕዛ፣ እቲ ሰብ ግን ኣብ ክልተ ሰለስተ ወይ ካብኡ ዝበዝሓ ውድባት ሓደ ዓይነት ፕሮግራም ወይ ሓደ ዓይነት ኣረኣእያ ዘለዎን ኣብቲ ብንታይነት ወይ ብኣይደንቲቲ ንበሎ ብኡታት ተፈልዩ ድዩ እቲ ማለት እዩ ምትእስሳር ዘለካ ብኡ ዝውሰን ዘሎ ወይስ ብዕላማ? ብዕላማ እንተኮይኑ ሓደ ስለ ዝኾነ እቲ ፕሮግራም ናተን ክፍለይ ኣይነበረንን፣ ብሓሳብ ክኸውን ነይሩ እቲ ሰብ። እዚ ድዩ እቲ ሽግር ዋላ ካሊእ እዩ ዝብል ዘሎ? أعتقد أخ صلاح كل اللي قلت ده، كل العيوب ذكرتها، يعني كل العيوب موجودة، يعني ما نقدر ننكر إنه، وأخصها وأسوأها هي النقطة الأخيرة، يعني التأطير بالانتماء، لأنه نحن ما ألفنا التشرذم بهذا الشكل، يعني حتى وإن كان مش بهذا الشكل، فحاليا يمكن اشتد مما كان عليه ووصل إلى درجة مخزية جدا. فهذه موجودة، ودي ضعف مجتمعي، مش المنظمات أو التنظيمات اللي مسؤولة عنه، لأنه ده هو أصل ريفليكشن أو انعكاس مما يعاني منه المجتمع ككل، وما يعاني منه المجتمع كما قلت سابقا طبعا مسؤول عنه النظام القائم حاليا، لأنه هو اللي زاد الطينة بلة زي ما يقول، يعني أساء استخدام الصراعات أو استخدام أو إدارة الصراعات المجتمعية الموجودة وأججها بطريقة أو بأخرى. فهذه مجتمعية، يعني الجهات السياسية غير مسؤولة عنها أو المعارضة بالأحرى. أما المواضيع الثانية والله عمل الولاء ما في يا أخ صلاح، ولاء من أجل قضية قاعد أشوفه اتضاعف. أنا عندي قضية، والقضية هذه حخدمها بكل ما لدي. الوازع ده ما موجود، ما قاعد أشوفه. يعني في تراجع في التفاني والعطاء، في نوع من التراجع. ودي طبعا سببه زي ما قلت، يعني النقطة الأخيرة اللي ذكرتها دي لها تأثير كبير طبعا، يعني شتتت الأخوان، ناس ناضلوا لسنين مع بعض اتشتتوا بسبب المواضيع هذه. ولو شفتها كمان من قاعد يأججها مش هم، ناس مستجدين ما يعرفوا كيف يتعاملوا مع المواضيع، هم اللي قاعدين يأججوها، مش المناضلين المنضوين تحت التنظيمات، مش أنت وشكلك مثلا، يعني اللي قاعدة تتأجج من جهات ثانية، وبعدين يكون لها قوة خاصة بها، وقاعدين نفشل في احتوائها. يعني أنه بعدها، بعد ما أذكر، أتألم جدا لما أسمع تفاصيل البعض منها. فنحن ما أدري ليش قاعدين نفقد الثقة بالنفس، ليش قاعدين نبيع نفسنا بأبخس الأثمان، مع أنه إحنا عندنا إرث نضالي نظيف. كل ما يحتاج هو يعني الرجوع إلى أبجديات النضال وأبجديات حب الوطن. هذا اللي نحتاجه. يعني آسف ما أقدر أحللها بصفة نظرية أكثر من كده يعني. شكرا، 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 شكرا. شكرا أستاذنا. ኣብ ሪልሚ C3 ትብል ኣለኻ፣ ንዓኻ ዕድል ክበካ እሞ፣ ኣብኡ ከለኻ ሽምካ ንግር ኣብለና፣ ኣድረስ ክንገብረካ ከለና። ሰላም ሰላም፣ ከመይ፣ ካሕሳይ ኣሎ ምሳኻ? ካሕሳይ፣ ቴንክ ዩ። ቀጽል። أولا صالح قادي، الحمد لله على السلامة يا أستاذ. طبعا كمناضل، كقائد في الساحة موجود، مع وراك خلفك موجودين. والحوار المشترك توعية كويسة للمجتمع الإريتري بصفة عامة. أنا سؤالي فين بتجي؟ لأنه أنت جبت أواسا وأنا ممكن أجيب قاقي، فكلنا كنا موجودين في هذا الإطار، ولكن زي ما ذكرت بعض النقاط كلامك في موقعه أو في مكانه. بس أنا عندي إضافة للنقطة سؤالي، هل نحن قلت كمناضلين ما قدرنا نتوسل عشان نجيب قيادة بارزة تطلعنا بر الأمان؟ هذه واحدة. النقطة الثانية، هل نحن عندنا قيادات عندها مشروع من غير البرنامج التنظيمي، عندها مشروع عشان تخرجنا للبر الأمان؟ ممكن برضو بنطرح الفكرة هذه مستقبليا. النقطة الثالثة، المجلس الوطني حاليا بما شفته انت بالمؤهلات الموجودة والمرحلة القادمة، هل هو الضرب من الخلف أو تدميره بطريقة آخر؟ وشكرا. Thank you ሓው ካሕሳይ። ኣብኡ ከለኻ ትርጉማ ብላይ ኢኻ ኡስታዝ። ትርጉማ ካሕሳይ። ኩረ ትግርኛ ክእል። طبعا ዝበሎ بارك الله فيك ሳልሕ ቃዲ መምህርና ማለት እዩ። ከምኡ ከማን ኩልኩም ኣሕዋት ተቃለስቲ ዘለኹም حوار مشترك ጽቡቕ እዩ ተውዒያ ዝገብር ዘሎ ንሃገርና ሃገራዊ ኤርትራዊ። ተወሳኺ ካብ ቃቂ ከም ዝበልኮ ካብ ቃቂ ናብ ኣዋሳ ኣብ ጉዕዞ ስለ ዝነበርና ንሪኦ ኢና ኩሉ ዝበሎ። ግን ኣብቲ ነጥብታት ሓንቲ ነጥቢ እንታይ ክብል ደልየ፣ ንሕና እቲ ድኽመትና ኣብ ናይ ውደባ ከይኮነ እቲ መሪሕነት ሓላፍነት ዝሽከም ዘሎ ብናይ ውድብ ፕሮግራም ከይኮነስ ናቱ ፕሮግራም ወይ ከዓ ናቱ مشروع ኣምፂኡ ክመርሕ ክኽእል፣ ንምንታይ ንፅባሕ ንጎ ንክንሓቶ ኣብ ተሳኡል ንክመፅእ ክኣል ድዩ? እዚኣ እዛ ቀዳመይቲ ሕቶ እያ። እታ ካልኣይቲ ሕቶ፣ በዚ ንስኻ ዝረኣኻዮ ኩነታት ብኩሉ ዝረአ ዘሎ ብዙሕ ነገራት ንወፅእ ንኣቱን ኣለና። ብኸመይ ጌርና ኢና ንፀላኢ ክንገጥሞ ንኽእል ኣብ ዝመፃኢ ግዜ? ንምንታይ ተረኣኻዮ ንኩሉ ግዜና ንክንፈርስ እምበሪ ከም ተቃለስቲ ከም ተጋደልቲ መጠን ንክውፃእና بر الأمان ይረአ የለን። እቲኣ ሳልሳይቲ ሃገራዊ ባይቶ ከም ዝረኣኻዮ ተኸፊልዎ እዩ ስጋብ ሕጂ ይኽፈሎ እዩ ዘሎ። ከመይ ጌርካ እትሪኦ ንዑ ንምውቃዕ ድዩ ኸ ወይ ከዓ ንምፍራስ ድዩ ዝስራሕ ዘሎ? እዘን ሰለስተ። وشكرا። Thank you ሓው ካሕሳይ። ኡስታዝ ናባኻ። ወላሂ በታ ሳልሰይቲ ክጅምር፣ እዚ ባይቶ ክውቃዕ ይድለ ዘሎ ዝበልካያ፣ ኣብዚ ዝሓለፈ ድሕሪ ነፃነት ኤርትራ ካብ 91 ጀሚርካ ክሳብ 2008 9 ኣቢሉ ዝሓለፈ ፃዕሪ ብምንታይ ተኸቲሙ መስለካ? ብምምስራት እዚ ኣላያንስ ኪዳን ገለ እንዳተባሃለ ዝመፀ፣ which is basically እቲ መጅሊስ እዚ ሕጂ ዘሎ ባይቶ ናቱ መሰረት እዩ እሱ። እዚ እቲ ዝዓበየ ፃዕሪ ዝተኻየዶ፣ ጥንቃቐ ዝተኻየዶ፣ ምትእኻብ ዝገበረ እቲ ዝዓበየ ፅላል ናይ ኤርትራውያን ኣብ ታሪክ ቃልስና ንሱ እዩ ነይሩ እቲ ዝዓበየ። ስለምንታይ ተወቂዑ? ክውቃዕ ስለ ዝደለየ። ኣብቲ ግዜ እቲ ብጣዕሚ ኣስጋኢ ነይሩ። ኣስጋኢ ስለ ዝነበረ ክዝወር ብቐሊሉ ዝኽእል ውደባ ይድለ ስለ ዝነበረ ብኩሉ ሸነኻት ተወቂዑ እዩ። ክሳብ ዝኣኽሎ ተወቂዑ እዩ። ብኡ ኢና ከዓ ክሳብ ሕጂ ካብቲ ኣብራኽና ዝተሰብረ ክንለዓል ኣይከኣልናን። ቃልሲ ኤርትራ ብዙሕ ነገራት እዩ። እዚ ከዓ ብብዙሕ መገዲ ተገይሩ ሓደ ኢለኩም እዚ ተሰሊኹ እዩ። ተሰሊኹ እዩ፣ ብጣዕሚ ተሰሊኹ እዩ። እቲ ናይ ኣዋሳ ግዜ ብድሕሪኡ ከዓ ዝሰዓበ፣ ሽዑ ዝሰዓበ ብዙሕ ነገራት ነይሩ። እግሩ ከይተኸለ ከሎ መወዳድርቲ ተፈጢርዎ እዩ። እግሩ ከይተኸለ ከሎ ኣሰር ናይ ምፍንጫል ተተኺልዎ እዩ። እሱ ክጠቕመና ዝኽእል ነይሩ። ሕጂ እውን ኣብራኹ ተኸንዲዱ ደኺሙ፣ ግን እቲ ሓሳብ ንሱ እዩ። ዜርና ዜርና እውን ንሱ እዩ እቲ ሓሳብ። ኣምብሬላ ሓደ ንኩላትና ክእክብ ዝኽእል ኣምብሬላ ክህሉ ኣለዎ። ግን ኣምብሬላ ክግበር ከሎ ከዓ ኣምብሬላ ተገይሩ ኣሎ እሞ 900 ውድብ ኮይና ንምፃእ ገለመለ ዝበሃል ነገር ክህሉ የብሉ። ከምዚ ሰላሕ ዝብሎ ዝነበረ ሓደ ዓይነት እዩ እቲ ውድባት ዘሎ። ፀቢቡ ክመፅእ ክኽእል ኣለዎ። ንዓና 13 ዝከውን ምስ ብዙሓት ዝበኣሰና ዝነበረ 13 ገለ ውድብ ከሎ ኣንታ ፈቲኹም ፀሊእኩም ኣብ ኣርባዕተ ኢኹም ትፀርዩ እንተበዛሕኩም ንብል ነርና። ኣብ ኣርባዕተ ኢኹም ትፀርዩ፣ በጃኹም ኣብ ኣርባዕተ ፅረዩ፣ ሽዑ ጥዑይ ልፍንቲ ግበሩ ንብል ነርና። ሕጂ እውን ከምኡ እዩ ዘሎ። እቲ ኣነነት ገዲፉ እቲ ሰብ ምስ ዝመስሎ፣ ናይ ቀልዓለም ዘይኮነ ግን ብዝመስሎ እንድሕር ሎሚ ሓደ ኢና ኢሉ ተኣኪቡ ሓደ ሰብ ክልተ ውድባት ማለት እየ፣ ፅባሕ ንግሆ ንእሽተይ ተረኺቡ ፈፂምካ የማንን ፀጋምን ዝኾነ ስትራቴጂክ ዘይምቅዳው ዝርከብ እንድሕር ኮይኑ ቅድሚኦም ክልቲኦም ሓሰውቲ ነይሮም እቲ ሓንሳብ ክሓብሩ ከለዉ ማለት እዩ። ሓቀኛታት ኣይነበሩን። ነሳሓ ኣይነበረን። እቲ ስትራተጂ ክሳብ ክንድዚ ፋሕ ክብል እንድሕር ዝኽእል ኮይኑ ሓቅነት ኣይነበሮን ካብ ብቐደሙ። لم يكن صادق من البداية. لو الناس تختلف بعد فترة وجيزة حول استراتيجيات، وأنهم ادعوا بأننا نحن هو نفس الأهداف واتفقنا وكذا، ده كله كان كذب. فنتجنب هذه الأشياء. لو نحن تفكيرنا واحد نتوحد، لو تفكيرنا مش واحد أي واحد يظل في مكانه، بلاش وجع دماغ وإحباطات للمناضلين الآخرين. أعتقد እዚኣ እታ መልስኻ ካሕሳይ፣ ሓቀይ? ሪየልሚ፣ እዚኣ እታ መልሲ ክብላ ዝኽእል ብሓፂሩ። ፅቡቅ ኣላ፣ ፅቡቅ ኣላ። ሽክረን ካሕሳይ፣ ሆፕ መሊስልካ እዩ። እስማዒል፣ ሓው እስማዒል፣ ዓድካ ይልላ። ክፈታ ማይክሮፎንካ። ሕራይ፣ ሽክረን። ኣወል፣ መሳእ ልኸይር። መጀመርያ የቐንየልና ኡስታዝ ሳልሕ። ብዙሕ ወገናት ዝሓዘ ፕሬዘንቴሽን ሰሚዕና። ኩሉ ኣለዎ፣ ያኒ ኣክቲቪዝም ኣለዎ፣ ቲንኪንግ ኣለዎ፣ ስቶሪ ቴሊንግ ኣለዎ። በቃ ከምቲ ናትካ ኣስተዋፅኦ ኣብዚ ኩላና ንምስክሮ ኩላና ዘለናዮ ያኒ። ሕጂ ኣነ እቲ ክሓቶ ደልየ ዘለኹ፣ ኣብዚ ግዜ ሕጂ በፂሕናዮ ዘለና፣ ክልተ ፐርስፔክቲቭ እዩ። ካብ ክልተ ፐርስፔክቲቭ ወይ ካብ ክልተ ኣረኣእያ ኣውትሉክ ነቲ ጉዳይ ያኒ ሓዲኡ፣ ሓደ ሕጂ ንገብሮ ዘለና ካብ ደገ ንውሽጢ ዝጥምት ፐርስፔክቲቭ እዩ ዘለና ማለት እዩ። ኣብ ደገ ዘሎ ሓይልታት ጠርኒፍካ ያኒ ነቲ ኣብ ውሽጢ ዘሎ ከመይ ተንቀሳቕሶ፣ ስለዚ ነታ ዝበልካያ መስኖ ዓፅዩ ዘሎ ሓመድ ከመይ ገይሩ ንክወፅእ ሲ ከምኡ እዩ ዘሎ። ግን ተመክሮ ከምዚ ምህረና ከም ዘርኣየና ኣብዚ 30 ዓመት፣ 20 ዓመት፣ ዋላ እውን ኣብዚ ሕጂ ትዛረብሉ ዘለኹም ካብ ኣዋሳ ነጀው እንተርኢና፣ እዚ ኣይረብሐን። ምክንያቱ ከምቲ ኣብቲ መጀመርያ መእተዊ ዝገለፅካዮ፣ እቲ ኣረኣእያ ናይ ኤርትራውያን ብዛዕባ ህልው ኩነታትን ክመፅእ ዘለዎን በበይኑ ኮይኑ እያ። There is polarization ናይ ኤምስ ኣሎ፣ ከምቲ ዘቐመጥካዮ ሙድ ናይ ኤርትራውያን ያኒ። ሕጂ ኣነስ I want you to comment on this perspective። ካብ ውሽጢ ንደገ እንተሓሰብና፣ ንኣብነት ናይዚ መስኖ ዓፅዩ ዘሎ ያኒ ምስታይ ምልጋስ ካብ ውሽጢ ንደገ ምስ ንጓዓዝ፣ እቲ ኧርጀንሲ ወይ ከዓ ኣድላይነት ህፁፅነት ናይ ቼንጅ ካብ ውሽጢ ዳሕራይ ኣብ ሱዳንን ኣብ ኢትዮጵያን፣ ከምቲ ቀደም ነይሩ እንተዝኸውን ኣብ የመን፣ ድሕሩ ኣብ ስዑድያ፣ ኣብ ሚድል ኢስት፣ ድሕሩ ኣብ ኤሮጳ፣ ድሕሩ ኣብ ያኒ as more you go out ካብ ኤርትራ ሰንተር ሓሲብካ ንደገ ምስ ትኸይድ፣ እቲ ኧርጀንሲ እናተቓለለ እናተኸይድ። ኣነ ሕጂ ኣብዚ ዘለኹ ዓዲ ፍትሒ እንድዩ እቲ ዘድልየና ዘሎ። ኣብዚ ፍትሒ ይረክብ ኣለኹ ኣነ ያኒ። ግን ኣነ ዘገድሰኒ ዘሎ እቲ ህዝቢ ፍትሒ ይረክብ የለን ወይ ኣዝማደይ ድዮም ዋላ ደቂ ሓቦታተይ ድዮም ገለ ሱዳን ድዮም ዘለዉ ገለ ንሳቶም ፍትሒ ስኢኖም እየ ዝብል ዘለኹ። ሕጂ ሲ ሪቨርስ ፐርስፔክቲቭ እንተተጠቐምና ንኣብነት እዚ ኳሊቲ ዘለዎ ሓደ ምትእኽኻብ ማለት ናይ ብሓቂ ኮሚትድ ፒፕል 100 ድዮም ዋላ 100 ድዮም ከምቲ ዝበልካዮ እሞ ኣብቲ ህፁፅነት ናይ ለውጢ ዘድልዮ ሸቶታት ኣብኡ ኢንቨስትድ ተኮይንና፣ ሪቨርስ ፐርስፔክቲቭ ኣብ ሱዳን ኣብ ኢትዮጵያ ኣብ ገለ ዘሎ ህዝቢ ምዃኑ እሱ ቀልጢፉ ዘራኸብ ምስ ኣብኡ ኢንቨስት ተገበርካ ኣብኡ ተኣጢር እንተገበርካ ይሓይሽ ዋላ ከምዚ ሕጂ ዘለናዮ ሲ እንተኸድና ይሓይሽ? I want you to comment on እዛ ዝበልካያ ካብ ቅድም ተሻቕለኒ እንድያ ነይራ። ምስ ሕጂ ሽም ሂብካ እንታይ ኤክስተርናል ወይ ኤክስተርናሊ ዳይሬክት ወይ ንደገ ዝጠመተ ፐርስፔክቲቭ እንተንጥቀም ኢኻ ኢልካያ ዘለኻ፣ ሽም ሂብካያ ኣለኻ። Anyway, I like the name። ኣይሓዝክዋን ከማን፣ ማዕለሽ። እንታይ እዛ ዝበልካያ ንሳ እያ። መብዛሕትኡ ግዜ እቲ ቀደም ተሃንዲዱ ክለዓል ከሎ ሰብ ኣብቲ ዓዲ ስለ ዝፀበቦ እቲ ሓደ ኣፍ ዝነበሮ ብደገ እዩ። ኣብቲ ዓዲ ፈፂሙ ክንቀሳቀሰሉ ብዘይክእል ደረጃ ምስ በፅሐ፣ ምስ ፀበቦ እቲ ሰብ ዓቕሉ ዝፀበቦ ሽዑ እዩ ዝደገ እንዳርሓቐ ክመፅእ ጀሚሩ። ኣነ ብናተይ ኤግዛምፕል እንድሕር ከድካ ኣብ 91 ኣነ ክቃወም እየ ገለ ከምዚ ዝብል ሓሳብ ኣይነበረን። ወይ እኳ ደኣ ተሃዊኸ ዓዲ ከይደ ቅድሚ ሰብ መፅየ ኣብቲ ከባቢ እየ ነይረ፣ ሚድል ኢስት እየ ነይረ፣ ኩዌት እየ ነይረ። ሽዑ ካብኡ ክርሕቕ ኣይደልን ነይረ፣ ምክንያቱ ካብኡ እንተርሒቐስ ካብ ኤርትራ ርሕቕ ኣለኹ ዝብል ሳይኮሎጂካል ባሪየር ነይሩኒ። ከሕምቆ ኣይከኣልኩ ነቲ ባሪየር። ድሓር ግን እንሀልካ ተዛሪብኩም ተባሂልና ኣብዚ በፂሕና። ሕጂ ብናተይ ኤግዛምፕል ተሪኢኻ ጥራሕ እቲ ሰብ ህዝቢ ኤርትራ ከምኡ እንዳተደፍአ እዩ ዝኸይድ ዘሎ፣ እንዳርሓቐ እዩ ዝኸይድ ዘሎ። ግን እቲ ሓደ ከዓኒ በቲ ናተይ ኣነ ከምዚ ስለ ዝኾነ ኢልካ ብናይ ብሕትኻ ዝረአ ነገር ስለ ዘይኮነ ኩሉ ግዜ እቲ ማእከል ናይ ስሕበት ኤርትራ እዩ። ፈቲና ፀሊእና ብቁፅሪ ኮይኑ ብጥቕሚ ኮይኑ ወላ ዝኾነ ዓዲ ክፈልጠካ እንተኮይኑ ኦኬ እዞም ኣብ ስዊድን ዘለኹም ኤርትራውያን እዞም ኣብ ኣሜሪካ ዘለኹም ኤርትራውያን ኢሉ እኮ ይፈልጠካ እዩ። ምክንያቱ you don't represent anybody, you represent እቲ ብኡ ዘሎ ኮሚኒቲ ኢኻ ንስኻ። ሕጂስ ካታሊስት ክንከውን ነቲ ኣብ ዓዲ ዝግበር ቃልሲ ክልሕም ክኽእል ኣለዎ። እቲ ፃዕርና ምስቲ ናይ ውሽጢ ዓዲ ዘሎ ክልሕም ኣለዎ። ንዕኡ ከም ደገፍ ጌርና እንተዘይረአናዮ ነብስና መተካእታ ጌርና እንተሪእናዮ እዚ ዓብዪ ሽግር ኣለና። ወላ እዞም ፖለቲካውያን ውድባት ሕጂ ሪኦሪየንቴሽን የድሊ ኣሎ። ቀደም እንታይ ዝግበር ነይሩ? ዝኾነ ውድብ ክወፅእ ከሎ ኣኮሞዴት ኣይገብርን እዩ። ንዝኾነ ለውጢ ክመፅእ ዝኽእል ኣኮሞዴት ዝገብር ኣይነበረን። The winner takes all እዩ ነይሩ እቲ ኣተሓሳስባ። ሕጂ ንኣብነት ኣብቲ ግዜ ቃልሲ ከለና ኣሽንኳይ ዶ ኣብቲ ኣብ ውሽጢ ዓዲ ዘሎ ቦታ ወይ ሕዛእቲ ክግደፈሉ ወላ ውድባት ነንሓድሕደን ከማን ክጠፋፍኣ ደልያ ስለ ዝነበራ ሓልዮት ከምኡ ይነበረን። ጀብሃ እንተኾነ 41 ገድላዊት ባይቶ ኣሎ፣ ንሱ ምስ ካልእ ፓርቲ ተዛሪቡ ከምኡታት ዝብል ዕላማታት ነይሩ። ግን እቲ ግዜ እቲ ተቐይሩ፣ ሕጂ ኩነታት ተቐይሩ። ሎሚ ዘለናዮ መጀመርያ እቲ ኣርምድ ስትራግል ዝበሃል የለን። ኣርምድ ስትራግል ዝበሃል ነዊሕ መገዲ እዩ፣ ኩነታት ንዑ ዝድግፍ ኣይኮነን። ሎሚ ዝድግፍ እንታይ እዩ? ሰርጂካል። እቲ ኣብ ውሽጢ ዓዲ ዘሎ ኩሉ ብትሕቲ ህግደፍ ተገዚኡ ስለ ዘሎ ኩሉ ህግደፍ እዩ ክንብል ኣይንኽእልን ኢና። ሃገራውያን ኣለዉ፣ ደቂ ሃገር ኣለዉ፣ ዝሓልዩ ሰባት ኣለዉ፣ መፍትሒ ከምፅኡ ዝደልዩ ሰባት ኣለዉ። እዚ ክንርስዖ የብልናን። ግን እዚ ማለት ከምዚ ኣላ ዲኣ እምበኣር ንሕና ምስ መንግስትና ንስራዕ ገለ መለ ዝበሃል ምኽንያት ኣይኮነን። ምኽንያት ክኸውን የብሉን። ብጣዕሚ ድኹም ምኽንያት እዩ እዚ ከምኡ ዝግበር። ምስ ህዝቢ ክትሓስብን ምስ ስርዓት ክትሓስብን ነንበይኑ እዩ። ሕጂ እቲ ደገ ንደገ ገፅ ክጥምት ኣሎ ዝበልካዮ እቲ ኢኒሽቲቭ ካብኡ እንተዝኸውን እዩ እስማዒል። እቲ ኢኒሽቲቭ ካብቲ ውሽጢ ዓዲ መፅእ እንተዝህሉ ኣንቱም ሰባት ከምዝን ከምዝን ንገብር ኣለና በዝን በዝን ሓግዙና ኢሉ ካብ ደገ ንደገ ክውፍር ዝኽእል ነይሩ እንተዝኸውን ፅቡቕ ነይሩ። ግን ካብ ውሽጢ ንደገ ዝወፍር የለን። እቲ ኢኒሽቲቭ ኩሉ ግዜ ክሳብ ሕጂ ዘሎ ናይ ለውጢ ኢኒሽቲቭ ካብ ደገ እዩ ዝወፅእ ዘሎ። ግን ዓቕምታት ስለ ዝውሕድ ኣድማዒ ክኸውን ኣይከኣለን እምበር ካብ ደገ እዩ ዝወፅእ ዘሎ፣ ካብ ውሽጢ ዝመፀ የለን። ኮይኑ ግን ንሕና ኣነ ዝመስለኒ እቲ ምትእስሳርና ኩሉ ግዜ ንዓዲ ዝዓለመ ክኸውን ኣለዎ። ከምዚ ንሕና ንበይንና ቅይር ኣቢልካ ስርዓት ስርዓት ትሕዝሞ ሃገር ተካይድ ገለ መለ እዚ ለዋህ ኣተሓሳስባ እንተተረፈ ፅቡቕ እዩ። ምክንያቱ ከምኡ ዝኸውን ነገር የለን። ብብዝሒ ኮይኑ ብገለ ኮይኑ ኣብዚ ኮ ዝደገ ዘሎ መብዛሕትኡ ዓዲ ተመለስ ኢልካዮ እኮ እታ ገዛ ገዲፈ ኣይከይድን፣ እታ ማኪና ገዲፈ ኣይከይድን፣ እታ ስራሐይ ገዲፈ ኣይከይድን፣ ደቀይ ገዲፈ ኣይከይድን። ምክንያታት ኣሎ። ኩሉ ግዜ ሚግራንት 100 ብ100 ዓዱ ምለስ ማለት ኣይኮነን። ኩነታት ተተፈጢሩ ግን ከምዚ ኣብ ፖላንድ ዝነበረ ቅድሚ 20 30 ዓመት ኣብ ፖላንድ ብዙሓት ፖሊሽ ተመሊሶም ኣብዚ ከባቢ ቺካጎ ዝነበሩ ክሳብ ቫይስ ፕሬዚደንት ድዩ ወላ ፕራይም ሚኒስተር ከማን I think ካብዚ ካብ ኣሜሪካ ዝተመልሰ እዩ ተመሪፁ ዝነበረ። ግን በየን ተመሪፁ? በተን ኣብኡ ዝነበራ ፓርቲታት። ሕጂ እቲ ናትና ፔሪፈራል እዩ ዝኸውን። እቲ ናትና ተመሊስና ኣብኡ ግደ ክንፃወተሉ ንኽእል ፔሪፈራል እዩ ፖለቲካሊ። ግን ካታሊስት ክንከውን ንኽእል ኢና። ናይ ካታሊስት መለዓዓሊ ወይ ኢኒሽቲቭ ወይ ኣካቢ ወይ መኻሪ እዚ ፅቡቅ ፅቡቅ ነገራት ዘድሊ እዚ ሶፍት ፖለቲክስ ኣብኡታት ክንፃወት ግደ ክንፃወት ንኽእል ኢና። ሕጂ እታ ሪኦሪየንቴሽን ባዕልና እውን ኢኒሽቲቭ ክንወስደላ ክንክእል ኣለና። ክሳብ ብካልእ ዝመፃና ክንፅበ የብልና። ንሕና እውን ክንፅዕር ኣለና። ኩሉ ሰብ እዚ ንሕና ሃገርና ገለመለ ገለመለ ዝብል ዘሎ ሰብ ዝጭድር ዘሎ ከይዱ እውን ርክክብ ገይሩ እንተመፅኡ ከማን ፅቡቅ እዩ። ምስቶም ሃገራውያን ዝበሃሉ ሰባት ዝኾነ ባይታ ክንፅፍ እንተኽኢሉ ኔትወርክ ክፈጥር እንድሕር ክኢሉ ፅቡቅ እዩ። ግን ለውጢ ዝዓለመ ምሽ እቲ መጣቕዕን ንነፍስኻ ረብሓ ዘይኮነ እቲ ስርዓት ክንቆብፀ ኣለና። እዚኣ ከዓ ተተኣማምነና። እቲ ስርዓት ወፃኢ ስርዓት እዩ፣ ዓማፂ ስርዓት እዩ፣ ዲክታተራዊ ስርዓት እዩ ኢልካ 100% እዚኣ ዘይትምለሰላ ዕግበት እንተላትካ ሰብ ክኣምነካ ይኽእል እዩ። ግን ንዓ እንዳመሳመስካ ከምዚ ስለ ዝኾነ ከምዚ ትኾነ ኢልካ ምኽንያት ኣፖሎጂስ እንዳገበርካ ክትእመን ኣይትኽእልን ኢኻ። ኣትሊስት በቲ ቃላሳይ ዝብል ሰብ ከማይ ነዞም ከማይ ዝመስሉ ዘለዎም ኣሽሓት ክትእመን ኣይትኽእልን ኢኻ። ዘርሞ ዘርሞ ኢኻ ትቑፅር። ስለዚ እቲ መርገፅና ኣብቲ ስርዓት ዋድሕ ክኸውን ኣለዎ። ዋድሕ እቲ ንደልዮ ነገር ከዓ ትምኒትና ዋድሕ ክኸውን ኣለዎ። ሰላም፣ ፍትሒ፣ ስደተኛታት ይምለሱ፣ እቲ ተወፂዑ ዘሎ ሰብ ይለዓለሉ፣ እቲ ወፃ፣ እሱራት ይፍትሑ፣ ዓዲ ነቡር ዓዲ ኸውን። እዚአን እንተን ዝጥለባ ዘለዋ። ካልእ ዲቴይልስ እዩ፣ ካልእ ዲቴይልስ እዩ። ናይ ሰላም መንግስቲ ቆይሙ ክገብሮ ዝኽእል ነገር እዩ። ኩሉ ሰብ ከዓ ክትሓጋገዞ ይኽእል እዩ ኣብ ስርሑ። እሽ ከምዚ ሙተናፍር ዘይኮነ፣ ምስ ህዝቡ ዝበኣስን ዝነፃፀግን ዝቋየቑን ዘይኮነ፣ ምስ ህዝቡ ሓቢሩ ክሰርሕ ዝኽእል መንግስቲ ከነጥሪ እንድሕር ክኢልና ቀሊል እዩ፣ ክንገብሮ ንኽእል ኢና። ስለዚ ኣብኡ ክንዕልም ኣለና። ሽክረን ነዛ ነዘርያ ኣኽ እስማዒል፣ ولكن لابد أن نأخذ المبادرة. المبادرة المفروض تبدأ من هنا. ኡስታዝ ክትርጉማ ዶ? شكرا، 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 شكرا يا حبيبي. ክትርጉማ ዋላ በሽር ክነምፅኦ ዲኻ? وباختصار مثلا ترجمة أستاذ صالح ولا لأنه أستاذ صالح موجود؟ أيوة، إسماعيل، كلام إسماعيل كان يعني بكل اختصار ممكن تترجم إنه سؤاله كان، إلى الآن، إلى الوقت القريب، نظرتنا كانت من الخارج إلى الداخل، والآن لابد أن تتغير الاتجاه، أو نظرتنا لازم تتغير من الداخل إلى الخارج، ويعللها طبعا بعدة أسباب، أنه هو يجيب مثل، مثلا يقول: أنا أعيش في بلد تنعم بالقضاء والعدالة، وأنا لا أحتاجها لنفسي، بل مطلبي بالنسبة للعدالة هو لشعبي وأهلي المظلومين في إريتريا. فجوابي طبعا جبت عدة أمثلة، والله ما أتذكر إيش قلت حتى، مشكلة، ما أتذكر إيش قلت. ساعدني هنا يعني بشير. أيوة نعم. لا، هو أيوة، قال هو النظرة من، لا زلنا حتى الآن نظرتنا من الخارج إلى الداخل. فموضوع إنه نحن ننظر من الداخل إلى الخارج يعني. فإجابته كانت هي إنه حتى المصطلح اللي استخدمه كان بيتفكر فيه كثير. فانطلقت من هنا إجابتك يعني. أنا لو ترجمت الكلام كله، لأنه الزمن باقي 10 دقائق، خايف بعد شوية تقول لنا الزمن تم يعني. عشان كده ما ركزت. ردي كان إنه نحن نظرتنا لازم تكون من الداخل إلى الخارج، لأنه نحن أداة للتغيير ويعني آليات تشجيعية أو تكميلية، مش الأساس، لأن الأساس هو في إريتريا. فنحن لو واضحين إنه مطلبنا هو مثلا العدالة، وفيها أشياء مهمة ما ممكن ننساها، مثلا كعودة اللاجئين، نعم. المعتقلين، قضايا المعتقلين، والأمن والأمان وسيادة القانون في البلد. هذه الأشياء المطلوبة. لو عملنا لضمان هذه الأشياء، فقد لا يكون أي مشكلة يعني بيناتنا. وبعض الأخوة الذين يتحججون بأن ምስ መንግስትና ኣለና፣ نحن مع حكومتنا ومش عارف إيه، المجموعات إياها. دي برضو قاعدة تعود للوطن وكذا يعني. يعني يا حبذا لو يخلقوا نوع من التواصل ما بين الداخل والخارج، ولكن بشرط إنه ما يتحججوا بالويانة ويسلوا النظام. دي لازم تكون واحدة. أكره الويانة، أكره الدنيا كلها لو عاوز، لكن ما تجي كمان بحجة إنه أنت بتكره ده فلازم تحب ده. فلو الواحد أكد إنه أنا ما لي أي شيء مع الحكومة الحالية وأدين أعمال الدكتاتورية، لو واحد أكد لك النقطة دي، دي كافية. من دونها ما أثق بأي واحد، أنا شخصيا ما أثق بأي واحد. واحد لو ما أكد لي بالموضوع ده وأشوفه ناشط في المشاريع الإريترية، ما أثق فيه. هو حر طبعا، لكن أنا ما أثق فيه، وأنا متأكد أن كثير من الناس ما تثق فيه. فهذه هي. إنما في الخارج نحن زي ما قلت، يعني، نداءنا ده كله هو تكميلي، أداء تكميلي يعني. أما الأساس لازم يكون في الوطن. المواضيع تغيرت، والكفاح مسلح والكلام ده طبعا أعتقد أيام، ولا أعتقد إن الأوضاع الدولية، أوضاع أوكي، أستاذ. منطقتنا ما تسمح بالأشياء هذه. Thank you ኡስታዝ። I think ናብተን ካልኦት ሕቶታት ከይደ፣ ኣርባዕተ ሰባት ኣለዉ ኢሎም ዝለዓሉ፣ እዚኦም ናይ መወዳእታ ንገብሮም ኢና። ተስፋይ ተኽለ፣ ዓንተወይ፣ ካብ ዓንተወይ ኣልዒልካ ነርካ፣ ኣጋጣሚ ግን ወሪድካ ስለ ዝነበርካ ንዓኻ ዕድል ክበካ እየ፣ ሕጂ እያ ክትግባኣካ። ሽዑ ናብ ዓብዱ ስሌማን ክምለስ እየ። ኦኬ፣ ስማዕ ኣለኹ ድየ? ኣለኹ ዶ? ወስማዕ ኣለኻ ተስፋ። ኦኬ፣ ግርም። መጀመርያ የቐንየለይ ክቡር ሓው ነቢል። እንድዒ ከም ገሊኣ ወዲቓ፣ ስለዚ ብዙሕ ዕዳ እውን ኣይኮነን ምፅባይ። ብዝኾነ ኮይኑ ግን የቐንየለይ ነቲ ምግባርካ። ቀፂለ ሳልሕ ጆሃር፣ ብድምፂ ክሰምዓካ፣ ብድምፀይ እውን ክህበካ ዕድል ምርካበይ ደስ ይብለኒ። እቲ ዓብዪ ተበርክቶ ኣብ ናይ ነጋሪት መሃርን ናይ ብሓቂ ሃገራዊ ዕማምን ትሰርሖ ዘለኻ ከመስግነካ ይደሊ ብናተይ ማለት እዩ። ሓደ ሓደ ኮሜንት እውን ጽሒፍ እየ። ስለዚ ቀጽሎ፣ ከማኻ ከዓ እዩ ዝሕብን። ናይ ብሓቂ ንኩሉ ነገር መምስ ኩነታቱ መምስ ግዜኡን ምስ ተመክሮን ጌርካ ንትህቦ ኣስተምህሮ እሱ ኣገዳሲ እዩ። ኩሉ ከምኡ እንተሰርሐ በብወገኑ ከዓ ዓቢ እጃም፣ ብዙሕ ነገር ብዙሕ እውን ምሰጎምና፣ ግን ዕድል ኮይኑ ከምኡታት ኣይበዝሐን ዘሎ፣ በብውልቂ ኣብ ካልእ ቆይቋታት ስለ ዝበዝሕ ማለት እዩ። ካልእ ሕጂ ኣብዚ ኣብ ሕቶይ ክመፅእ፣ ብዛዕባ መራሕቲ ውድባት ይሰርሑን ይውፈዩን ይደኽሙን እዮም ዘለዉ፣ ህዝቢ ይሓገዞምን ትብላ ኣለኻ እሞ፣ እዘን ውድባት ዝበዝሓ ዘለዋ ኸ ህዝቢ ስለ ዘይሰዓቦም እዩ። መራሕቲ ብመራሕቲ ዝብተና እምበር ብህዝቢ ዝጫጭሓ ውድባት የለዋን። ስለዚ ነዚ ብኸመይ ኢኻ ትሪኦ? ንምሳሌ ኪዳን ከይሰርሐ እዩ ዳርጋ የለን ሕጂ። ኣብቲ ናይ ባይቶ ኣረኣእያና ክፈላለ እዩ ንስኻ ትብሎ ዘለኻ። ኣነ ብናተይ ርእይቶ ግን ናይ ኣዋሳ ነይረ እየ፣ እቲ ካይዳታት ኣብኡ ነርካ ኢኻ። እቲ መራሕቲ ናይ ውድባት ባይቶ እውን ኣብ ደውታ ክበፅሕ ዝኸኣለ እውን ብሰንኪ መራሕቲ እምበር ብሰንኪ ህዝቢ ኣይኮነን። ህዝቢ ኩሉ ባብዓቕሙ ግደፎም፣ እተን ቁፅሪ ዘይብሎም ውድባት ኮይኖም ኣትዮም ኣብ ኪዳን ዝነበሩ እውን ስጋዕ ክንደይ ኣባላት ኣለዎም፣ እሱታት ኣይኮነ ኣብኡታት ሓመቤት ክንበሃል ኣይኮነን፣ ግን ብሰንኪ መሪሕነታት። ስለዚ ንመሪሕነታት ዝያዳ ክሬዲት፣ እቲ ህዝቢ ከም ዘይሓገዞ ቢልካ ኣይሰርሑን ኣይኮን፣ ኩሎም ኣይኮኑን። ግን እዚታት እንዳሃለወ ሰኣን መራሕቲ ደኣሉ ህዝቢ ዝብተን ዘሎ እምበር፣ እዚ ናይ ምውዳብ ካብ ምውዳብ ዝጎድል ዘለውን እንድሕር ኮይኑ እቲ ህዝቢ። ስለዚ እዚአን ምናልባት ሕቶታተይ ከም ትንተና ትመስል ኣላ እታ ዘረባ፣ ግን መራሕትስ ይሰርሑ እዮም፣ ህዝቢ ግን ኣብይዎም እትብል ዘለኻ፣ ከመይ ኢሉ ደኣ ውድባት ይበዝሓ ኣለዋ? እቶም እዚኣ ከም ሓንቲ፣ ካልእ ሓንቲ ንእግሪ መድያ ምናልባት ካብ ኣጀንዳ ካውፃእ ትኽእል፣ ግን ምስኣ ትተሓሓዝ እያ። ኣብ ኤርትራውያን ቋንቋ ሃይማኖትን ፖለቲካን ኮይኑ ይሰርሕ፣ ብፍላይ ከም ትግርኛን ዓረብን ማለት እዩ። ቋንቋ ኣብ ኤርትራ፣ ኣብ ካልእ ሃገራት ቋንቋ ሃይማኖት ኮይኑ ይፈልጥ ኣይፈልጥን እዩ። ኣባና ግን ከም ናይ ቋንቋስ ከም ሃይማኖት ኮይኑ ይሰርሕ። እዚ ኸ ቁኑዕ ዶ ትብሎ? ወይ ከዓ ስለምንታይ እዩ ከምኡ ዝኸውን ዘሎ? የቐንየለይ። ኦኬ ተስፋ፣ thank you። ንሳ ጅምረልካ ቋንቋ ሃይማኖት ኣይነበረን፣ ሃይማኖት ኣይኮነን፣ ሃይማኖት ኮይኑ ይፈልጥን እዩ። ግን ኣብ ኤርትራ እንድሕር ኢልካ ካብ ቅድም ተጎስጊሱሉ እዩ፣ ሓድሽ ኣይኮነን። ኣብ ኤርትራ ሃይማኖት ዝገብሮ መግዛእቲ ኢትዮጵያን ተሓባበርቱን እዮም። እሶም እዮም ሃይማኖት ዝቀየርዎ እምበር እቲ ቋንቋ ሃይማኖት ኣይነበሮን። ብሃይማኖት እውን ይረአ ኣይነበረን ኣብ ኤርትራ። ከከም ዘለዎ ናቹራሊ፣ ከከም ኣመፃፅኦ፣ ከም ባህሊ፣ ከም ካልእ ነገራት እዩ ዝረአ ዝነበረ። ዋላ ኣብቲ ናይ ሃይማኖት ምትሕግጋዝ ክህልዎ ክእል እዩ። ንኣብነት ኣብ እስልምና እንድሕር ዓረብ ትርዳእ ኮንካ ምናልባት እቲ ቁርኣን ብዝቐለለ ክትርድኦ ትኽእል። እዚ እውን ኣሎ። ግን እሱ ኣይነበረን እቲ ሽግር። ዋላ እቲ ዓረብ ዘይክእል ሰብ ካብ ሃይማኖቱ ተፈልዩ ወይ ጸጊሞ ይፈልጥን እዩ ኤርትራ። እቲ ናይ ሃይማኖት መልክዕ ናይ ሃይማኖት ቋንቋ መልክዕ ናይ ሃይማኖት ከልብሶ ዝኸኣለ ስርዓት ኢትዮጵያ እዩ ኣባና። ግን እንታይ ገብሩ? እዚኣ ክጠውይዋ እንዳደለዩ እንግሊዝ ኣምፅዎ ዶ እንግሊዝ ከምዚ ገይርዎ በሉ። እንግሊዝ ከይተረኣየ ከሎ ዝነበረ እዩ እቲ ፅልኢ፣ ሃይማኖታዊ ፅልኢ ገለመለ ዝነበረ ናይ ቅድም እዩ፣ ሓዲስ ኣይኮነን። እዚኣ ርእይቶ እያ። መረጋገፂ ገለ ተደልዩ ምናልባት ሪሰርች ፔፐርስ ኣሎ፣ ታሪኻት ኣሎ፣ ብዙሕ መወከሲታት ኣሎ። ግን እዚ ኣብ ቦትኡ ስለ ዘይኮነ እታ ርእይቶይ ጥራሕ እንዲኻ ደሊኻ ርእይቶይ ኣብኣ ሂበካ ኣለኹ። እታ ካልኣይቲ ተስፋይ እንታይ ይመስለካ? ኩሉ ግዜ ሓደ ነገር ክትግምግም ከለኻ እቲ ቀንዲ ኢኻ ትወስድ። ንኣብነት መሪሕነት ክትብል ከለኻ መሪሕነት እዮም ፋሕ ዘብልዎ ዘለዉ ሰብ እምበር እቲ ኣባል ኣይኮነን ክትብል ከለኻ እንታይ እያ ተሰምዕ? ኩሎም እቶም መሪሕነት። ከምኡ ክኸውን ኣይክእልን እዩ። ምናልባት ሓደ እዩ ክኸውን ዝኽእል፣ ግን ከተፅንዖ ኣለካ መን ምዃኑ፣ ወይ ክልተ እንተኮይኖም ከተፅንዖም ኣለካ። ግን ብኩሉ ብኣልማማ ኩሎም መሪሕነት ከምዚኦም ክትብል ኣይትኽእልን ኢኻ። ወይ ድማ ብኩሎም እቶም መሪሕነት ጥዑያት እዮም ገለ ክትብል እውን ኣይትኽእልን ኢኻ። ኣነ ከምኡ ይበልኩን። ግን እቲ ቀንዲ ነዚ ነገራት እዚ ክደፍእ ዝኽእል ዘሎ እንታይ እዩ? እቲ ዲስፕሊን የሎን፣ ከምቲ ናይ ቅድም ዕግበት የሎን። ድሓር እቶም መራሕቲ ጥራሕ እኮ ኣይኮኑን ውድብ ዝፈጥሩ ዘለዉ። እቶም ዝምርሑ እውን ሰለስተ በቲኣ ኮይኖም እኮ ንሕና ዴሞክራሲ ገለ ከምዚ ኢና ውድብ ኢና ኢሎም እኮ ዝፍለዩ ከማን ብዙሓት ኣለዉ፣ ንሪኦም እንዲና። ሕጂስ እቲ ዝፍለ መን ምዃኑ ብዘየገድስ፣ መራሒ ድዩ ተመራሒ ብዘየገድስ፣ እቲ ባህርያት ናይ ምፍልላይ ኣብቲ ሶሳይቲ ናትና ኣሎ። ሕጂ እቲ ድኽመትና ኩሉ ኣብ ገለ ውሱናት ሰባት ክንድርብዮ ቅንዕቲ ኮይና ኣይትረኣየንን። ሕምቀት ኣለና ኣብ ሶሳይቲ። እዛ ትብላ ባዕልኻ ትብላ ዝነበርካ ነገር፣ ንምንታይ እቲ ሃይማኖት ቋንቋ ሃይማኖት መልክዕ ክሕዝ ክኢሉ ትብሎ ዘለኻ፣ እቲ ውደባ እውን ከምኡ ኣውራጃን ገለመለን መልክዕ ሒዙ እዩ። ስለዚ እዚኣስ መሪሕነት ዲና ክንሓየላ? ኤሊት ምናልባት ሓሚ ክኣልይዎ ይከኣሉ ገለ ትብል ትኽእል፣ ግን ጠቕላሎ ናይ ሃገር ኤሊት እዩ። እቲ ዝዓበየ እጃም ዝወስድ ከኣ እቲ ስርዓት እዩ። እዚ ነገራት እዚ እንዳተፋሕፍሐ እንዳተፋሕፍሐ ክርእዮ ከሎ ስቕ ኢሉ ጸሚትዎ ንዓመታት ከይስዕርር ይብሉ ነይሮም ቀደም። እዚኣ ግን ክሳብ ትስዕርር ስቕ ኢሎም ጸሚቶማ፣ ክሳብ ሕጂ ስቕ ኢሎም ይጥምትዋ ኣለዉ። ናይ ቀደም እያ፣ ሓዳስ ኣይኮነትን። ስለዚ እቲ ሶሻል ኢልስ እዩ። ከም ሶሳይቲ ኣይተዓደልናን ኣብዚ። ስለ ንፈርሆ ከኣ ተኣፋፊ ነገር ኮይኑ ስለ ዝስምዓና ግሂድና ክንዛረበሉ ስለ ዘይንኽእል ከኣ መፍትሒ ክንረኽበሉ እውን ኣይከኣልናን። ስለዚ መራሕትና ሊቃውንቲ እዮም ገለ መለ ዓሻ ከምኡ ብል ኣለኹ፣ ፈጺመ ከምኡ ብል ኣለኹ። ግን እቲ ሰብ ነፍሱ ክንዲ ዝጸርፍ ኩሉ እቲ ከኣ ድቦል ኣብቲ መራሒ መራሒ ዝተባህለ ጥራሕ ከምኡ ጌርካ ክትድብድቦ ከለኻ እቲ ካልእ ከኣ እንታይ ገደሸኒ እዚኣ እንተኮይና ትትረፈኒ እዩ ዝብለካ። እቲ ሰብ ኢንሰንቲቭ እውን የብላን፣ ስትራተጂ እውን የብላን። ዝወዓሎ ዘይወዓሎ ክንደይ መስዋእቲ ዝኸፈለ መራሒ ሓደ ጥዑይ ካብቶም ጥዑያት ንበል ንኣብነት ዋላ ፍርቂ ፍርቂ እንድሕሪ ጥዑያት ዘይጥዑያትን ኣለዉ ኢልና ንቀበሎ። ካብቶም ጥዑያት ፍርቂ ሓደ ይመፅእ፣ እዚ ኩሉ ፃዕሪ ይፅዕር ኣሎ። ግን ለይትን መዓልትን ከኣ እዞም መራሕቲ ፈልዮምና፣ እዞም መራሕቲ ከምዚ ገይሮምና፣ እዞም መራሕቲ ከምዚ ገይሮምና ክትብሎ ከለኻ ዳሕራይ ከኣ ንመንእሰያት ክመፁ ትብል ከመይ ገይሮም እዮም ዝመፁ እዚ እንዳረእዩ እንዳደኳዕካዮም ይርእዩ ኣለዉ። እቶም ብቐረባ ዝፈልጥዎም ከኣ ናብርኦም ይርእዩ፣ ድኽነቶም ይርእዩ፣ ሽግሮም ይርእዩ፣ ኩሉ እዚ ፀበባታት እንዳረእዩ ኣየተባብዕን እዩ። እቲ ሃዋሁ ንፈጥሮ ዘለና ቶክሲክ እዩ። ብጣዕሚ ሕማቕ ሃዋሁ ኢና ንፈጥር ዘለና። እቲ ሰብ ክካፈል ኣብቲ መሪሕነት ዘይኮነስ ዋላ ኣብቲ ውድብ ክካፈል ከማን ከም ዘይክእል ቶክሲክ ኢና ጌርናዮ። ንኣብነት እዚ ናይ ኢትዮጵያ ዝነበረ ርክብ ትፈልጦ ኢኻ ክሳብ ክንዲ ምንታይ ይምዝመዝ ከም ዝነበረ ብህግደፍ። ግን ኩሉ ይኮነን። ንኣብነት ሕጂ ዋላ ሕማቕ ኣይንበል፣ ሕጂ ንክርክር ነዚ ዘረባይ ክጥዕመኒ ምእንቲ ዝኾነ ርክብ ምስ ትግራይ ክህሉ ይነበረን ዝብል ርእይቶ ዋላ እንተሎ just for argument sake ከምኡ እንድሕር ኣሎ መን እዩ ኣብ ተቃውሞ ዝነበረ ብላኪ ወይ ሰላይ ወይ ከዳዕ ወይ ናይ ወያነ ልኡኽ ገለ ተባሂሉ ዘይተጠርጠረ ብዚ 30 ዓመት መን እዩ? የለን። ኣይ 30 ይብልን 30 ቅድሚ ኢዳ 30 ባዕሎም ነይሮም እንዲዮም ኣብቲ ተስዓታት። ካብዚ ናይ ድሕሪ ባድመ ውግእ ብኡ ዘይተጠርጠረ ተቃላሳይ የለን፣ ፈፂሙ የለን። ሕጂስ ቅንዕቲ ድያ እዚኣ? በቲ ህግደፍ ይድክዕዎ፣ በዚ ከዓኒ እቶም ኣባላት ኢና ዝብሉ ይድክዕዎ፣ በዚ ከዓኒ ወላ እቶም ኣብታ ውሽጢ ውድብ ዘለዉ ይድክዕዎ። ቶክሲክ ሃዋህው። ውደባ ከጥሪካ ይትኽእል፣ ኣብዚ ከምዚ መሪሕነት ከተጥሪ ትኽእል፣ ቁኑዕ ኣረኣእያ እውን ክህልወካ ኣይክእልን። ኣብ ዝኾነ ሽግር ከም ትፈልጦ ተስፋይ ሲዝፋየር ዝበሃል ኣሎ። ኣንቱም ሰባት ከምዝን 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 ሽግር ስለ ዘለና በጃኹም ሲዝፋየር ንግበር ን6 ወርሒ። ኣንቱም ተቃውሞ እዚኣን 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 ትድለ ኣላ ካባኹም፣ እዚኣ ኣፅፊፍኩም ምፁ። ወላ ከምኡ መርሒ ዕድል ኣይተረኽበን። ካብ ውግእ ናብ ውግእ፣ ካብ መውቃዕቲ ናብ ውቃዕቲ። ኣነ ስለ ዘለኽዎ እየ። ኣነ ከዓ ውቃዕ ኣለኹ እንጂ እዛ ዘረባ እዚኣ ጥራሕ ክንደይ ከም ተውቅዓኒ ዘላ ትፈልጦ ኢኻ ንስኻ ፀቢቕካ። ስለዚ እታ ፍርድና ምእንቲ ቅንዕቲ ክትከውን፣ ንኩሉ ከይሸፈና፣ ንኩሉ ከይለኻኸምና፣ ድኽመት ኣሎ፣ ናይ መሪሕነት ድኽመት ኣሎ። እዚኣ ሕጂ ኣነ መን እዩ የሎን ክብለካ ዝኽእል? የለን። ድኽመት ናይ መሪሕነት ኣሎ። እቲ ድኽመት ግን ጠንቁ እንታይ እዩ? ሓደ ድሕረት ናይቲ ሕብረተሰብ እዩ፣ ናይ ንቕሓትና ድሕረት እዩ። ንሕና ፈላጣት ኢና ገለ ገለ ክንብል ኢና ንደሊ፣ ግን ከም ሕብረተሰብ ድኽመታት ኣለና፣ ብዙሕ ድኽመታት ኣለና። ኣበር ኣለና እውን። እዚ ምፍልላይ ገለ መለስ ኩሉ ብተቃውሞ ተፈጢሩ ወላ ገለ ክንብሎ ይንኽእል ኢና። ኣብቲ ሃገር ዝተፈጠረ እዩ። ካብ ናቱ ነፀብራቕ እዩ። ካብ ሰማይ ኣይመፀካን እዩ፣ ዘይጠባይካ ኣይመፀካን እዩ፣ ጠባይና እዩ ዝመፀና ዘሎ። ግን እቲ ስርዓት ምሕደራ ፍትሒ ዘይብሉ፣ ቅጥዒ ዘይብሉ ስለ ዝኾነ ነዚ ነገራት እዚ ከም ዝስዕርር ገይርዎ። ክኣልይዎ ክእሉ ነይሮም። ኣይናይ መዓልቲ እዮም ብዛዕባ እዚ ክዛረቡ ሰሚዕካ ትፈልጥ? ኣይናይ መዓልቲ እዮም፣ በዓል ኣነ በዓል ንስኻ ርኳን ኢና። መራሕ መንግስቲ ከምኡ ክብል ከሎ መን እዩ ምሳኻ ክተዓረቕ? ሰላይ፣ ከዳዕ፣ ሸያጥ ዓዲ ክብለካ ከሎ ኣየናይ ኤርትራዊ እዩ መፂኡ ምሳኻ ክተዓረቕ? ከም ብኡ ዝኣምኑ። ሕጂ እቲ ብከላ ቀሊል ኣይኮነን፣ ቀሊል ኣይኮነን እቲ ብከላ። ናቱ ኢና ንኸፍል ዘለና። ሕጂ እዚ ኩሉ ሽግራት ኣስፊሕካ ክትሪኦ ከለካ ፅቡቅ እዩ፣ መፍትሒ ፅቡቅ ክንረክበሉ ንኽእል። ግን ኩሉ ጠቅሊልና መሪሕነት እዮም ከም ዝገብሩ ዘለዉ ቅንዕቲ ኣይኮነትን። ኣይ ሆፕ ገሊፀያ ዝከኣለኒ። Thank you ኡስታዝ። ናይ መወዳእታ ሰለስተ ኢለ ነይረ እሞ ድሓር እቲ ሕጂ ሽሪፍ ኣውሪድካ ዘለካ ኣይ ዕድል ኣይህበካን እንተደይ ወዲኡ ግዜ። ግን ናብ ዓብዱ ስሌማን ክኸይድ እሞ። ኦኬ፣ ብስሚላ። ነቲ ግዜ ምሕፃር ብቐዳምነት ሰላምታ የቕርብ። ድሕሪኡ ድማ ክቡር ኡስታዝ ሳልሕ፣ ነታ ገረብ ደይብካ ነቲ ጉዳይ ትሪኦ ዘላ ኮይኑ ስለ ዝሰማዓኒ ነዘን ዝብለካ ሕጂ ክርኢ። ሓንቲ ወረቐት ከቕርብሲ violence and reject of killing ዝብል ወይ ገበን፣ ምንፃግ ቅትለትን ዝብል ከቕርብ ኢለ ኣብ ዝሓሰብኩሉ ናይ ኤርትራ ጉዳይ ተመሊሰ ክርኢ ነይሩኒ። ኣብኡ ዝረኸብክዎ ግን ሰለስተ ጉዳይ እየን። እታ ሓንቲ ዋንነት እያ። እቲ ኣንነት፣ ዋንነት፣ ኣነ ዝብል እዩ እቲ ናይ ሕብረተሰብና ፀገም። እታ ካልኣይቲ ድማ ምልእነት እያ። ብምሉእነት ንጉዳይ ደይምሓዝ እያ። እታ ሳልሰይቲ ንፅርነት ናይ ዕላማ እዩ። ኣብ 40ታት 50ታት ተመሊሰ ንፁር ዕላማ ነታ ፍትሒ ድብል ስለ ዝነበረት ሰሪሖምላ ተሰዊኦምላ ደሓን ነይራ። ኣብ 60ታት ብናፅነት ክመፀካ እየ። ኣብ 60ታት ብናፅነት ከይዳ ተቐይራ ፀገማት መፂና። ከምዚአን ኣይትርእየንን ኣለኻ ኡስታዚ? ወዲኣነ። ኦኬ ኡስታዝ ስሌማን፣ ሕፅር ዝበለት ሕቶ እያ፣ ኡስታዝና። ወላሂ ትርጉም ኡስታዝ ስሌማን ፐርስፔክቲቭ እንድዩ እቲ ኣብ دراسة التاريخ وتأثيرها على الحاضر፣ እቲ ናይ ቅድም ታሪኽካን ኣብ ናይ ሕጂ ዘሎ ፅልዋን፣ 10 ሰብ እንተሪእናዮ 10 ሰብ በብናቱ ክትረኽበሉ ትኽእል ኢኻ። ኢንተርሚንግሊንግ እዩ። ምናልባት ንስኻ ትርእዮ ዘለኻ ገሊኡ ክርኢ ይኽእል፣ ገሊኡ ከዓ ንኸይርኢ ይኽእል። ሕጂ መፅናዕቲ ጌርካ ዝበፃሕካዮ እንድዩ ንሱ። ድሕሪ መፅናዕቲ በፂሕካዮ እሱ እዩ ንስኻ ክትገልፆ ኢኻ ዘለካ፣ ዝን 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 እዩ ኢልካ ክትገልፆ ኣለካ። ግን ብሓንቲ ቃል ክልተ ቃል ጌርካ ዝግለፅ ኣይኮነን። መፅናዕቲ ዝገበርካሉ እንተኮይኑ ብቪድዮ ኮይኑ ብካልእ ኮይኑ መገዲ ረኪብካ እንተትገልፆ ፅቡቅ ነይሩ። ሽዑ እንታይ እዩ ርእይቶኹም ኢልካ ክትሓትት ትሕዝቶ ናይቲ መፅናዕቲ ሰሚዑ ሰብ ክህብ ይኽእል። ግን እዚ ኩሉ ዝገበርካኒ ما يكون عدالة፣ ያኒ ቅንዕቲ ትመስለኒ ከናእሶ እየ። ወትኤቨር እቲ ፃዕሪ ዝገበርካሉ ነገርሲ ከምዚ ሓንቲ ሰንተንስ ካብ መፅናዕቲ ነጊርካኒ በዛ ሓንቲ ሰንተንስ ገይረ ክፈርዶ ቅኑዕ ኣይኮነን ንዓይ። ምክንያቱ ትሕዝትኡ ስለ ዘይፈልጦ። ኣኼር ያሲን፣ ናባኸ ክበልዎ ዕድል። مرحبا، مساء الخير. مساء الخير. أنا أولا بشكر الأستاذ صالح جوهر، وأيضا أشكره في كل النشاطات اللي يعمله، خاصة النقارة. وكنت دائما يعني بتابع، يعني، وكان يعني طريقة كتير ممتازة يعني. وكنت برى للأسف يعني برضو الأستاذ صالح لو أعدل يعني، وفي جماهير كثيرة يعني المفروض يستفيدوا منه، لكن ما يعرفوا التقرينية وكده. فأحيانا لو أدى كده وكده بيكون البرنامج يصل لكل الشرائح يعني. ده مسألة كثير مهمة. النقطة الثانية، أشكره جدا يعني على الموضوع، وتقريبا يعني شرحه بإسهام الموضوع، موضوع سبب تعطير الأزمات والحلول المقترحة أو حلها المقترح. فعلا يعني نحن كطلاب العدالة، طلاب عدالة والمفروض وتغيير، المفروض يكون التغيير الإنسان أولا في تفكيره، في مشاعره، في سلوكه يعني. وإذا افتقد هذه الحقيقة لا يمكن أن، زي ما ذكر الأستاذ صالح، لا يمكن أن يغير شيء يعني. ومشكلتنا الأساسية هي زي ما ذكر يعني تماما، إنه أزمتنا في التعطير الجماهير، زي ما ذكر الأمثلة اللي جابها، هي ابتعدت الجماهير لأن لم ترى صالحها يعني، لم ترى إنه هذه التنظيمات الكثيرة جادة في الموضوع. وهو بالمختصر يعني الطريق كان قدامنا واضح، المشروع الوطني الإريتري انضرب، وفي مشاريع تانية من وحدوية إلى تجراي تجرينيا، ودي لا تخدم الشارع، وبالتالي المفروض أن إحنا هدفنا واحد كلنا يعني، وما في ما يخلينا في كل فترة نتشرذم يعني، وإلا زي ما ذكروا إنه ما صادقين يعني، وإذا ما صادقين معناها فعلينا أن نكتشف أن إحنا كطلاب المقاومة الأريترية أن تكتشف الإنسان المندس عليها يعني. المسألة ما مسألة إنه وضوح، الوضوح ده قد يكون أي إنسان يكون واضح، لكن العدو لا يمكن أن يكون واضح معك، يجب أنت اللي تكتشفه يعني، وأنت اللي تحمي نفسك منه. فيعني أنا بس حبيت أحييه، ومتفقة في كل الكلام اللي قاله الأستاذ صالح جوهر يعني، ودي المعاناة بتاعتنا الحقيقية. وشكرا. شكرا أخي. شكرا أخي. ትርጉም ኣብላ ቅድም ተኣሽሙ ኣብኡ ከለኻ ታሕቷ። ኣነ ክትርጉማ? ባዕልኻ ትርጉማ እንታይ ደኣ? ኣሳ ሓንቲ ተቋጢኻ ትርጉም ንስኻ ኸ? በል፣ ባዕልኻ ክትምልሳ ስለ ዝኾንካ ኢለ ደሓን በሽር መፂኡ ኣሎ ባዕሉ። ኣኽያር ኩሉ እንታይ ገዲፋትለይ ምውዳስ ኩሉ ከምኡታት እዩ ነይሩ። ሕጂ ክደግሞስ ከመይ ገይረ? ኣብ ኣፈይን ኣፈይ ቁሩብ ኣቦይ ፍቃዱ ዓለም እናኣዱ ከይትመስል ምእንቲ፣ ብዙሕ ጽቡቕ ተዛሪባ፣ ግን ሓንቲ ወቕሳ እየ። ጽቡቕ እያ ተዛሪባ፣ ብጣዕሚ የቐንየለይ። ያሬት ፍርቂ እቲ ህዝቢ ከምዚ ናትኪ ገይሩ እንተዝርእየኒ መልኣኽ ምኾንኩ ነይረ፣ ያኒ መላኢካ። المهم شكرا. هزار ገዲፍና፣ شكرا على الكلمات الطيبة. بس الانتقاد، انتقاد جاد مش هزار يعني. زي موضوع الترجمة بالعربي. تعرفي أخت خيار، كثير من الناس يطلب مني إنه أترجم نقاريت أو المقالات بالعربي، وده مش جديد، قبل نقاريت، من 20 سنة لما بدأنا في نشر في عواتي، كثير من الأسئلة اللي تجينا هي: "ليش ما تترجموها؟ ليش بالإنجليزي؟ ليش كذا؟" يعني ما في واحد تخيل له مثلا، يا أخي، دول الناس عندهم وقت محدود، ممكن أنا أعمل مبادرة، المقال ده أنا أعتقد إنه هو لازم يترجم ويوصل للقارئ العربي، أنا حقوم بالعملية. ما في حد يقول كده إلا ترجم بس. أوكي. بعدين واحد يقول لك: "يا أخي، اعمله بالتجري." برضو ما حد يقول: "والله أنا بعمله بالتجري." أنت اعمل بالتجري. وحسا جينا في أبنائنا وبناتنا دول اللي يتربوا في الشتات، طبعا هذه لغتهم الأولى هي الإنجليزية تعتبر. إنجليزي. فبقولوا: "يا Uncle صالح، why don't you make it in English, please?" صالح، هو أنا هيئة الأمم؟ طاقاتي محدودة يا أخت أخيار. يا ريت لو كان عندي الاستطاعة، يا ريت كنت حعملها، لكن طاقة محدودة. أنا حفكر في مقالة حكتبها بالإنجليزي وبعدين أترجمها. فاهم؟ يا ريت والله لو في ناس متطوعين عاوزين يتساعدوا، ما هو المادة موجودة، يعني أي واحد ممكن مادة ويترجمها ويبعث لي إياها وأنا أصدرها، ما عندي مشكلة. لكن إنه يعني بعدين أنا كلامي زي ما أنت قلت بنفسك، يعني الفيديوهات بتاعي مش أفتح الكاميرا وأرغي، لا، مش كده. يعني فيه إخراج، فيه أشياء كثيرة يعني متعوب عليه. يعني الناس بتفتح الكاميرا: "السلام عليكم يا شباب"، لا، مش كده. يعني أنا ما أسمح لنفسي إنه أقدم مادة زي كده. بحضر المادة، بكتبها، بحفظها، براجعها، بصورها بنفسي، والإديتنج من عندي، وأحسنها كمان. يعني الإديتنج مش إديتنج أي كلام، يعني بتعب فيه. فده كله عشان أكرره بالتقري وبعدين بالعربي، يعني صعب جدا. أخيار، إن شاء الله تكوني راضي عن جوابي، وشكرا وسلمي لي. أخيار، شكرا أخيار، أستاذ. እሞ ክልተ ኣሎ፣ ሓደ ብርሀ ስለ ዕድል ዝሃበና። ሸሪፋ፣ ዕድል ክበካ ሕፅር ኣብልያ፣ ድሓር መዓሾ ክቦ ናብ ብኣ ክንውድእ ኢና፣ መዓሾ ክንውድእ ኢና። السلام عليكم. عليكم. السلام عليكم، السلام ورحمة الله. معاكم الصحفية شريفة عثمان. طبعا أنا لا يسعني إلا أن أشكركم يعني جميعا إنكم أتحتوا لي الفرصة. أنا كنت رافعة يدي في الأول، لكن حصل لي عطل فني فنزلتها، لأنه قلت يمكن يصلني الدور وما أقدر أتكلم. عموما، يعني كانت ندوة جميلة جدا وأسعدني جدا إنه أنا استمعت للأستاذ صالح قاضي. يعني دي يعني يمكن أول مرة أنا أستمع له يعني عن كثب، يعني مش عبر مثلا الويب سايت أو أي حاجة يعني، أو قراءة من بعيد يعني. قد نتفق أو نختلف في بعض النقاط، لكن ده لا يعني إنه الجهد كان رائع وجميل. بس أنا يمكن كان عندي يعني تعليق، لكن ممكن أنا ما مشكلة أنشره في صفحتي يعني على الفيسبوك، لأنه أنتوا شايفاكم يعني الوقت يعني داهمكم. بس حتة بسيطة، أنا كنت أرجو توضيح الحل المقترح ما محدد وهلامي. أنا يمكن بالنسبة لي، أو يمكن، سوري للإخوة اللي قاعدين، الأخ أو الدكتور بشير اللي كان يترجم، يمكن أنا ما وضحت لي يعني بالضبط الحلول. يعني يمكن الإسهاب كان في الأزمات وفي الأسباب، توضيح الأسباب الأزمات، لكن بالنسبة للحلول، ما كانت واضحة أو يعني ما محددة. فلو كان يعني بس، يعني ادينا بس حاجة بسيطة، يعني إشارة أو توضيح للمقترح، يعني اللي هو يعني محدده يعني في المحاضرة وكده، وأكون تسلم. شاكرة. تسلم. أوكي. أولا تعقيب على كلامك، شكرا، أنستي اليوم. تسأل. الله يبارك فيك. المستقبل. الموضوع الثاني هو إنه ما كان بإسهاب، لكن اقترحت الرؤية للمستقبل، من ضمنه الاتصال بالداخل، التركيز في الرابط بين الداخل والخارج، عدم الاهتمام بالأعداد أو بالكم، بل بالنوعية، من ضمن الأشياء اللي ذكرتها. فأنا ذكرت نقاط رئيسية. التوصية اللي عاوز أقول لك إياها، أشوفها في كثير من الإريتريين، بس أنت ذكرتني بها، بس مش أنت المسؤولة. يعني جرت العادة عندنا لما نقول يعني والله قد نختلف وقد نتفق وقد نختلف. الاختلاف أصله هو يعني معروف، فالمعروف يعني ما يحتاج نكرره، يعني لأنه لما نكرره بيكون تذكير، عملية تذكير، في عندي اختلاف معك، ودي تعتبر في علم النفس تعتبر من ضمن السلبيات اللي قد تعكر نوع اللقاء. لأنه يفضل والله يا أخي كلامك صح لكن كذا كذا، دمر فيه بعدين بعد ما تقول كلامك صح. لكن لو بدأت قد نختلف، مجرد أنت خليته في الشخص اللي قاعد تتكلم معه، خليته في موقع الدفاع، موقف دفاعي، فما يساعد على سير النقاش. فمعروف إنه كلنا بنتفق وكلنا بنختلف في اختلافات، ما في واحد بيتفق 100% مع أبوك، ما تتفق 100% مع أخوك، ما تتفق 100%، معروفة، يعني مفروغ منه. لكن تذكيره ما أشوف أي فائدة من تكرار الكلام ده أو تأكيده مرة وثانية وأخرى، يعني سلبي، وأرجو إنه إحنا نمتنع منه. يعني عملية توصية هي، يعني ممكن البعض يقبلها والبعض ما يقبلها، يعني البعض قد يختلف معي أو قد يتفق معي، فهذا اللي قصدت أقوله يعني. بس شكرا على الكلام الطيب. شكرا أستاذ. መዓሾ ሰሎሞን እንተ ደኣ ክስታይ ኢልካ ኣውሪድካ ኣልዒልካ ነርካ እሞ ናይ መወዳእታ ስለ ዝበልኩካ ዕድል ክበካ እንድሕር ሕቶ ኣላትካ ዘይኮነ ክንዓጽዋ። ሽክረን ጀዚለን ስለ ዝሃብኩምኒ እቲ ዕድል። ኣብ ስራሕ ኮይነ ኣቱ ወፅየ ነይረ። ቃዲ፣ thank you for everything ትገብሮ ኩሉ ቀዳምነት። እቲ መዓሾ ናይ ተሰነ ግን ኣይኮንኩን። ኣነ እንታይ መዓሾ ዓርከይ እንዲ ጠፊእኒ ዘሎ፣ በይ ከም ዘሎ መዓሾ ዝብል ሽም ክርኢ ከለኹስ ንሱ ጥራሕ እንዳዘከርኩ ረኺበልካ ኣለኹ፣ ቴሌፎኑ ክበካ እየ። ዋ፣ very good, very good. Great. የላ መዓሾ ዓርከይ፣ ሕጂ ተፈደል። ኣነ ነታ ቀንዲ ኣገዲሳሃኒ ዘላ ኣብ ሓንቲ ነገር ሃይላይት ዝገበራ ውሑዳትን ዘፍርዩን እንተኮይኖምሲ ኣድሚዓ ስራሕ ክገብሩ ክእሉ እዮም። ኣነ እንታይ ምመረፅኩ ሕጂ፣ እዚ ክልተ ኤክስትሪም፣ እቲ ሓደ ምስ ህግደፍ ዝብልን እቲ ሓደ ከዓኒ ብጓኖት እዩ ለውጢ ዝመፅእ ዝብልን ኣሎ። ኣብ መንጎ መንጎ ግን እቲ ንህዝብን ሰራዊትን ኣለዓዒሉ ለውጢ ከምፅእ ዝደሊ ድምፁ ይፅማዕ ስለ ዘየለስኒ፣ ዋላ ናህካ ዓቕሚ ዋላ ናይዚ ገዛ ኣበርክቶ ናብ ውሽጢ ዓዲ ይኣቱ የለን። እዚ ንክንገብር ግን ምጥርናፍ የድልየና ኣሎ። ዋላ ውሑዳት ንኹን፣ እቶም ሓደ ኣተሓሳስባ ሓደ ኣካይዳ ዘለና ተጠርኒፍና ናህና ሜድያ ክንገብር እንታይ ርእይቶ ኣለካ? And thank you. ይሳለጥ ዶ መስለካ ኸ? ይቐነለይ መዓሾ። እንታይ መስለካ፣ ኩሉ ግዜ እቲ ዝቐለለ ነገር ዘሎ፣ ዝቐለለ ነገር ብዋጋ ኮይኑ ብፃዕሪ ኮይኑ ብገለ ዝቐለለ ዝበሃል እንታይ እዩ? ኣብ ዘሎ ክትሃንፅ ከለካ እዩ። ኩሉ ኣብ ዝሓለፈ 20 ዓመት ርኢናዮ እንዲና፣ ኩሉ ሚድያ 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 ሚድያ፣ 900 ሚድያ ኣለና፣ ፍርያቱ ኣይፈልጥን፣ ናባኹ ገድፎ እንታይ ይፍሪ ኣሎ፣ እንታይ ኣድሚዑ እንታይ ኣልሚዑ ናባኹም ገድፎ። ክሳብ ሓደ ግዜስ እተን ውድባት ውድባት ክንብለንስ ክራይቴርያ ግበሩ፣ ዘዝመፀ ውድብ እየ ዝበለኩም ኣይትቀበሉ ገለ ኢልናስ ፀቕጢ ጌርና ኣለዎም። ሽዑ ኣብቲ ሓደ ኣብቲ ዝመፅእ ኣኼብኦም ውሳኔ ወሲዶም፣ እተን ውድባት ዌብሳይት ክህልወን ኣለዎ ምእንቲ ዌብሳይት ክበሃላ። ኣይ ዌብሳይት ዘሎ ውድብ ማለት እዩ። Anyway፣ ሕጂ እውን እቲ ሚድያ ጌርና ዝኾነ ሰብ ዝገበራ ክገብር ከሎ ጉያ ኢሉ ኣብቲ ሚድያ ኸይድ። ሚድያ by the way ከምዛ ጥርሙዝ እዩ። እዚኣ ሓንቲ ዋጋ የብላን እቲ ማይ እንተዘየሎ። ማይ ክትዓቁር እያ ተሰሪሓ። እንተ ደኣ ማይ ዘየሎ ኮይኑ እዚኣስ ንበይና ትገብሮ ነገር የብላን። ሚድያ እቲ ትሕዝቶ እዩ ዝዝርግሕ። ትሕዝቶ እንተዘየሎ እቲ ሚድያ ብርብሩ እዩ ዝብል፣ ንበይኑ እዩ፣ ሓንቲ ጥቕሚ የብሉን። ንሱ ዘድሊ እንተኮይኑ እቲ ክበሃል ዝደሊ ዘሎ፣ እቲ ክዝርጋሕ ዝደሊ ዘሎ ምስ ተሰርዐ ምስ ተቐረብካሉ ሽዑ ባዕሉ ዝመፅእ ነገር እዩ። ይጥዕመካ ከማን ሽዑ እዚ ኣሎ ከምዚ ጌርና ክንዝርግሖ ስለ ዝደለና ሜድያ ኣድልየና ኣሎ ትብል። ግን እቲ ዝዳሎ ከይሓዝካ ኣብ ሜድያ ምጉያይ እዚኣ ኣነ ኣይድግፋን። ዳሕራይ ከዓ ሚድያ ብዙሕ ደረጃታት እዩ። ብዙሕ ደረጃታት እዩ ሚድያ። እንታይ እዩ ሚድያ ንብሎ ንሕና እንታይ እዩ? ፌስቡክ ሚድያ ዝበሃል ኣሎ፣ ኔትወርክ ቴሌቪዥን ዝበሃሉ ከማን ኣለዉ። ዋላ ኣብዚ ዩቱብ ከማን ኔትወርክ ቴሌቪዥን ገለመለ ገለመለ ዝበሃሉ ኣለዉ። ኣብቲ ትዊተር ከምኡ፣ ኣብ ገለ ከምኡ ብዙሕ እዩ ዘሎ ከምኡታት። ሕጂስ እንታይ ማለትና እዩ? ሚድያ ክንብል ከለና እንታይ ማለትና እዩ? ጋዜጣ ዲና ክንገብር፣ ማጋዚን ዲና ክንገብር፣ ሰሙናዊ ፓምፍሌት ዲና ክንገብር? እንታይ እዩ ትሕዝትኡ? እንታይ እቲ መልእኽቲ ከነመሓላልፎ ንደሊ ዘለና? እንታይ ክንበፅሕ ንደሊ? እዚ በዚ ናይ ሎምስ ናይ ሚድያ ሽግር ኣይምሃለዎን። እቲ ትብሎ ዘለኻ ሓሳብ ብጣዕሚ ፅቡቕ እንድዩ፣ ኣፀቢቐ ዝሰማማዓሉ። እዚ ግን ከም ፕሮጀክት እንተተወስደ ምሓሸ እዩ። ከም ውደባ ዘይኮነስ ከም ፕሮጀክት፣ ፕሮጀክት ተወሲዱ ኣብዚ ፕሮጀክት ዝኣምኑ ሰባት እንታይ እንታይ ክገብሩ ከም ዘለዉ ኮኦርዲኔት ጌርካ ባዕልኻ ከተካይዶ ትኽእል። ምስ ካልእ ተሓባቢርካ ክትገብሮ ተኾንካ ፀበቐ። ከከም ኩነታቱ ምስ ኣፅናዕካ። ግን እዚ ከምዚ ፕሮጀክት ትንቀሳቐሰሉ፣ እዚ ነገር እዚ ካብ ሎሚ ክሳብ 6 ወርሒ ንንቀሳቐሰሉ ኢና። ድሕሪ 6 ወርሒ ተማዕብል ኣብ ውሽጢ፣ ኦይ፣ ንሕና እምበኣር ዝኣክል ባይታ ጌርና ኣለና፣ ውድብ ንግበር ዝብል ተተረኺቡ ፀበቐ። ንሕና ምስ ዝውድብ ንሕበር ዝብል እንተሎ ፀበቐ። ሽዕኡ ተርክበሉ። ግን ኣብዛ ግዜ እዚኣ 100 100 ዝሰማማዕ ምሳኻ ከምኡ ዓይነት መርገፅ ናይ ምፍላይ ከድልየና እዩ። ምክንያቱ ሕጂ እንታይ ኮይኑ ይመስለካ? እቲ በለስ ናይ ውሽጢ እቲ ቅራፉን ተሓዋዊሱና ኣየናይ ኣየናይ ምዃኑ ክንፈልጦ ኣይከኣልና። ክልቲኻ ክትበልዖ ኣይትኽእልን ኢኻ። ኣባጊዕ እየን ከምኡ ዝበልዓ ውስዋስ። ከምኡ ሽግር ኣለና። እቲ ተቃላሳይ ንገዛእ ርእሱ እንታይ ከም ዝገብር ዘሎ ኣይንፈልጥን ዘለና። ንሶም እውን ንዓና ከምኡ ርኢና። እዚኣቶም ከዓ ተወላወልቲ፣ ሓንቲ ዘይፈልጡ፣ ፖለቲካ ዘይፈልጡ፣ ብስለት ዘይብሎም፣ ዕምቆት ዘይብሉ ዝብሉ ከማን ኣለዉ እኮ። መዓዝ ንሕና ጥራሕ ኮይና ንሓሚ፣ ንሶም እውን ሓሚና እዩ። ግን በቲ ናትና እንድሕር ከድና ንሕና ከምኡ ይኮና እንዲና ንብል፣ ከምኡ ኣይንኹን። ዘርሙ ዘርሙ ኣይንኹን፣ መርገፂ ዘይብልና ኣይንኹን። ዝመፀ እንተመፀ ሃገርና ሃገርና እዩ። ክብረት ሃገርና ክብረት ሃገርና እዩ። ምስ እዚ ስርዓት ዘባእሰና ዘሎ እኮ ሃገርና ደፊርካ ኢልና እኮ ኢና ንባእሶ ዘለና። ሃገርና ደፊርካ፣ ህዝብና ኣዋሪድካ፣ ህዝብና ደፊርካ እዩ እቲ ባእስና። ፍትሒ ዝግብኦ ዝነበረ ፍትሒ ነፊግካ እዩ። እዚ እዩ ዘባእሰና ዘሎ። ከምዚ ናቱ ኣይኮነን። ሃገር ኣይግብኣካን እዩ፣ መሰል የብልካ፣ ክንኣስረካ ኢና፣ ክንቅርፍደካ ኢና፣ ክንሰጎካ ኢና፣ ከምኡ ዝበለ እኮ የለን። ወላ ዓቕሚ እንተለና ከምኡ ዝበለ ሰብ የለን። ዓቕሚ ዘለና ኣይኮናን መጀመርያ። ዓቕሚ እንተዝህልወና እውን ከምኡ ክገብር ኣይኮናን። እዚ ከምኡ ክነጥፍእ ኢና ንቃለስ ዘለና። ስለዚ ከምዚ ዓድና ዘይንፈቱ፣ ከምዚ ህዝብና ዘይንፈቱ ገይሩ ዘቕርበና እቲ ናቱ ድኽመት ንምሽፋን እዩ። እዚ ኩሉ ሕንፍሽፍሽ በዚ ስርዓት እዚ መፂና፣ እዚ ኩሉ ዘይምቅዳው በዚ ስርዓት መፂና፣ እዚ ኩሉ ዓመፅ ኣብ ትሕቲ እዚ ስርዓት ኢና ርኢናዮ እምበር ሎሚ ዘሕፍር እዩ። ሓደ ሃገራዊ ስርዓት ኣብ ሃይለ ስላሴ ከምዚ ነይሩ፣ ደርጊ ከምዚ ነይሩ ኢልና ምስኡ ከነወዳድሮ ሕፍረት እዩ ንዓና። ሕፍረት ናይ ሕፍረት ሕፍረት። ከምኡ ክኸውን ኣይነበሮን። እቲ ቀዳማይ ነፃ መንግስቲ ንምስርቶስ ኩሉ ናተይ ኢሉ ብሂጎ ምስኡ ዝተሓባበር፣ ኩሉ ዝድግፎ ክኸውን ይግባእ ነይሩ። ግን እንድሕሪ ጎንጨ ኮንካ ጎንጨ ኢኻ። ጎንጨ ሰላም ኣይኣምኑን እዮም። እሞ እዚ ዝበልካዮ ከዓኒ እዚ ብየማንን ብፀጋምን ንሰሓሓብ ዘለና ከምዚ መለሳ ዘለዎ ያኢ በዝን በትን ሲ ኩሉ ሓደ ወዮ በዚ ወዮ በቲ ወዮ፣ እሞ ካብ ክልተ ወዮስ ሓደ ወዮ ምረፅ ኣይዘረባን እያ እዚኣ። ስለዚስ 100 100 ተሰማማዓካ፣ ኣኽእሎ ሃብካ፣ እዛ ኢኒሽቲቭ ሒዝካ ከድካ። ብጣዕሚ ኢና ይቕረታ ንሓትት እስታዝና። እቲ ኩላ ግዜ ናትካ ዘረባ ስለ ዘይፅገብ 3 ሰዓት ውሕደና እዩ፣ 4 ሰዓት፣ 5 ሰዓት ዋላ ድቃስና ወሰደና ከሎ ቅጭም እናበልና ኢና ንሰምዓካ። ስለዚ ኣይተሓዘልና። በቲ ዝገበርካዮ ከዓ የቐንየልና። ንዓኻ ጥራይ ዘይኮነ ነቶም ኩሎም ኣብዚ ምሳና ክሳተፉ ዘምሰዩ ብጣዕሚ ኢና ነመስግነኩም። ክትቅፅሉ እንተደሊኹም፣ ስታዝና ስራሕ ስለ ዘሎ ን3 ሰዓት ሒዝናዮ ካብ ሰዓቱ ንላዕሊ ስለ ዝገበረ ክኸይድ እሞኒ ብድሕሪኡ ግን እቶም ክትፀንሑ ደልዩ ተፀኒዕኹም ክትሓተቱ ነንሕድኩም ክትመላለሱ ትኽእሉ ኢኹም እሞኒ፣ ኣነ ሲ ቃላት ሓፅረኒ ኣሎ ንስታዝ ከመስግኖ እሞ ኢዱ ቃልዕል ኣለኹ። ትስለም፣ ትስለም። ኡስታዚ፣ ኡስታዝ ሳልሕ፣ ናይ መዕፀዊ ንዓኻ ዕድል ክንበካ። ኦኬ፣ ኦኬ። تفضل. የቐንየለይ ጀማዓ፣ أشكركم على حسن الاستماع. إن شاء الله ما كنت ضيف ثقيل عليكم. ተፀላኢ ጋሻ ነይረ ከይከውን እንዳተሰከፍኩ፣ ገለ ተጠቂምኩም ክትኮኑ ካብቲ ዘረባይ ተስፋ እንዳገበርኩ፣ أرجو أن تكونوا قد استفدتوا حتى قطرة من كلامي، وأنا ما عندي أكثر من الكلام، مع العفو. هذا هو يعني، خلصت الكلام، بس في عندي توصية. ሓደ ለበዋ ኣለኒ ቅድሚ ምኻደይ፣ ሳዕሳዕ ሓዳርካ ኣይትረስዕ እንድዩ። 2 ወርሒ፣ ወርሕን ፈረቓን ጌርና ኣለና ፋንድሬዚንግ ካብ ንጅምር ኣብ ዓዋተ ንኩሉ እቲ ስራሕና ዝሕግዘና ናይ ነጋሪትን ናይ ዓዋተ.com። መብዛሕትኡ ሰብ እንታይ ከም ንሓልፍ ዘለና ኣይርድኦን እዩ። ብዙሕ ሰብ ኣይርድኦን እዩ፣ ግን ብዙሕ ፀገማት ኣለና። ኣብ ብዙሕ ክኸውን ከሎ ቀሊል እዩ፣ ግን ኣብ ውሑዳት ሰባት ክትገድፎ ከለካ ይኸብድ እዩ፣ እቲ መሳሪፍ ይኸብድ ብጣዕሚ። ሕጂ ኣብ ዓዋተ ኣለኩም፣ ኣብቲ ፌስቡክ፣ ኣብ ገለ መለ፣ ኣብ ኩሉ ኣሎ፣ ኣብ ኩሉ ክትረኽብዎ ትኽእሉ ኢኹም። ፋንድሬዚንግ ኣሎ ብብዙሕ መገዲ፣ ብጎፋንድሚ ኣሎ፣ ብፔይፓል፣ ብባንክ ኣካውንት፣ ብዝኾነ ጌርኩም ክትገብሩ ትኽእሉ ኢኹም። በብዓቕምኹም ወስ እንተትብሉ ደስ ምበለና ነይሩ፣ ምሓገዘ ነይሩ። ኣትሊስት እታ ዓመታዊት ባጀት ክንዓፁ ምእንቲ። ካልኣይ ኣብዚ ዩቱብ ገለ ንገብሮ ነገር መብዛሕትኩም ትርእዩ ሰባት እታ ላይክ ሰብስክራይብ ትበቅዎን ኮንኩም ትርእዩ፣ ፅቡቅ ደስ ኢሉኒ ገለ መለ ገለ መለ ትብሉ፣ ግን መብዛሕትኡ ሰብስክራይብ ኣይገብርን እዩ። እሱ ከዓኒ ወይ ሰብስክራይብ ንዓይ ደስ ክብለኒ ገለ ዘይኮነ፣ እቲ ሎጋሪዝም ናይ ጉግል ናይ ዩቱብ እሶም እንድዮም ዋናታቱ። ከመይ እዩ ዝሰርሕ መስለኩም? እቲ ላይክ ይቆፅር፣ መን ላይክ ይገብር፣ እቲ ላይክ ዝገበረ እንታይ ይርኢ ነይሩ፣ እዚ ኩሉ ብጣዕሚ ኮምፕሊኬትድ ዝኾነ ሶፊስቲኬትድ ኣልጎሪዝም ኣለዎ። ብዑ ፀብፂቦም ሰጀሽን የቕርቡልካ፣ ከምዚ ሙቕተራሕ፣ እዚኣ እውን ኣላ እዛ ቪድዮ ይብሉኻ፣ የቕርቡልካ። ሕጂ ብዙሕ ሰብ ክዝርግሕዎ ይኽእሉ። ድሕሪ ከምኡ ዘይብሉ ግን ተደፊኑ እዩ ዝተርፍ። ለኣኑ ንሳቶም ማሽን እዩ ዝሰርሖ። ያኒ እንታይ ዘካ اصطناعي እዩ። እንድሕሪ ብዙሕ ላይክ፣ ብዙሕ ሳብስክራይብ ገለ እንተርእዩ ክመፁ ከለዎ ዳሕራይ እውን እዚኣ ሓዳሽ ኣላትኩም ኢሉ የርእዮም። ስለዚ ጠቃሚ ንዕብየት ናይቲ ቻነል ብጣዕሚ ጠቃሚ እዩ ዝኸውን። ወጋ ኣይትብቀቁ፣ ዝጎድኣኩም የብልኩምን። ያኒ ምርኣይኩም ዘይተረፈኩም ኣብኣ ላይክ ጌርካ ወይ ሳብስክራይብ ጌርካስ ሓንቲ ዝጎድእ ነገር ስለዘይብሉ ኣብኡ ትብቀቁ። ብዙሕ ክሕግዝ ዝኽእል እዚኣ ክላበወኩም ደልየ። ወብዝተረፈ እንሻላ ኣብ ካልእ ግዜ ክንራኸብ ኣብ ጥዑም ግዜ። ወደሓን ቀንዩ። ሽክረን። እታ ሊንክ ሼር ጌርና ተበሽርና። أيوة نعم، شكرا جزيلا أستاذ صالح، وشكرا جزيلا جميع الحضور للأمسية الرائعة اللي قضيناها مع بعض. وأتمنى إنه الناس تكون استفادت ومجموعة حوار لوعي مشترك تستمر في تقديمها ما هو مفيد ونافع للقضية الإريترية. بارك الله فيك دكتور. تفضل دكتور نبيل. Thank you. እቲ ምስጋና እኳ ካባይ ንላዕሊ ንስኻትኩም ኢልኩምዎ ስለ ዘለኹም፣ እቲ ቀንዲ ነገር ዓንተወይ እውን ባዕሉ ኡስታዝና ኢልዎ ስለ ዝነበረ፣ ብግቡእ ኣይነመስግኖም ኢና እንቶም ዝቃለሱ ሰባት፣ ንኩላትና ተቃለስቲ ዘለና። ነንሕድሕድና እንተዘይተመሳጊንና፣ ነንሕድሕድና እንተ ደኣ እንተዘይተደጋጊፍና፣ እቲ ክንበፅሖ እንደሊ ኣይክንበፅሕን ኢና እሞኒ፣ ነንሕድሕድና ኩላ ግዜ እታ ሚኒመም ሪኳየርመንት ናይ ቃልስና ክትከውን ዘለዋ ነንሕድሕድና ክንከባበርን ክንደጋገፍን እዩ እሞኒ፣ በዚኣ ከዓኒ በዚ ናይ ሎሚ ምሸት ከዓ የቐንየልና። እታ ሊንክ ናይ ጎፋንድሚ ናይ ዓዋተ ፌስቡክ ሊንክ ኣብዚ ሼር ገይረ ኣለኹ ቻት ክትረኽብዋ እውን ትኽእሉ ኢኹም። ኣብ ጉግል ተዘይኮነ ዋላ ኣብ ፌስ ናቱ ፎሎ ኣፕ ተዘይገበርኩሞ። ስለዚ በብድከኣለና ሼር ንግበራ። በብድከኣለና ከዓ ሃየ ሃየ ንሓግዞም፣ ንተባብዕ ትኾኖም ምእንታን እቶም ካልኦት እውን ከምኡ ኢድ ኢደ ንበልኩም። ኢድ ከምቲ ዝበሎ ናብ ሓደ ሰብ ክብርትዕ ይኽእል እዩ፣ ናብ ኩላና ግን እቲ ጥቕሚ ተጠቀምቲ ከዓ ስለ ዝኾንና ኩላ ግዜ ናባና እዩ ተመሊሱ። እቲ ካብ ጅባና ኣውፂና ናብኡ ንገዶ ናባና ኣገልግሎት ስለ ዝኾነ በዚ ኣጋጣሚ ክላበኩም ፈቱ። የቐንየልና። ብሩኽ ምሸት።